ናይ ብሓቂ ኢምፕሬሲቭ፣ ናይ ሎሚ ፕሬዘንቴሽን ናትካ ደስ ኢሉኒ። ዩ ኖው፣ ብኻሊእ ዳይሜንሽን ኣናላይዝ ጌርካ ነቲ ታሽሙ ንሰብ ክርድኦ ዝኽእል። ያ፣ ያ፣ ታንክ ዩ። ያ፣ ቨሪ ጉድ። እንኳዕ ተረዳእኹሞ። ፈሪሐ ነይረ፣ በቃ ስቕ ኢሉ ጽጽ። ኖ፣ ኖ፣ ኖ። It was the best. Honestly, it was the best presentation በሃላይ። ንምንታይ? ኩሉ ኣተኣሳሲርካዮ ምስቲ ናይ፣ ዩ ኖው፣ ናይ ሶሳይቲ፣ ናይ ሕብረተሰብ ዘሎ ጸገማት፣ ናይ ካልቸራል ቫልዩስ እንታይ ከም ዝኾነ፣ ዩ ኖው፣ ኣበይ ገጹ ይኸድ ከም ዘሎ፣ ከመይ ጌርካ ከም ትፍውሶ፣ እንታይ ክንገብር ከም ዘለና፣ እቲ ኩሉ እቲ ሬድ ፍላግስ ዘሎ ሲ ትንክፍ፣ ትንክፍ፣ ትንክፍ ኣቢልካዮ። ሕጂ ዕረፍ እሞ ደሓን፣ ኣብታ ብሬክ ናትካ ምስ ኮነት ነዚኦም ታሽሙ ዘለዉ ዕድል ክንህቦም ክሓቱኻ ክበርሃሎም ዝደልዩ ዘለዉ ሰባት እንድሕር ኮይኖም። ኦኬ፣ በቃ እሞ ከምኡ ንገብር ደሓን፣ በቃ 5 ደቂቕ ዕርፍቲ ሃበኒ እሞ ማይ ክሰቲ። ኦኬ፣ ሹር፣ ሹር። Take your time. Yep. ያ፣ ኣቡ ሳራ፣ እዘይክ? መጺኡ ነይሩ ዓንተወይ ንግሆ ኣብዚ ምሳና ውዒሉ፣ ድሓር ባትሪ ተወዲኣቶ ከይዱ፣ ግን ክመጽእ ዋላ ሳልሳይ ግዜ እውን ክመጽእ ኮይኑ። ኣቡ ሳራ። ክሳብ ዶክተር ዝመጽእ፣ ደርፊ ዋላ ገለ ክስምዕ ዝደሊ ሰብ ተሎ እስከ? 5 minutes break? ጥዑይ ደርፊ ዘለዎ ሰብ ተሎ እስከ ምልክት ሃቡኒ እሞ። ኦኬ፣ ሕቶ ክትሓቱ ትደልዩ ኢድኩም ሓፍ ኣብሉ። ሪጋ ሓዙ። ኦኬ፣ ቴድ ኣለኻ። ብላክ ላየን። ሪኤካ ኣለኹ፣ ሪጋ ሒዝካ ኣለኻ። ፕሪማ ፖስቶ። ሕጂ ዶክተር ምስ መጸ ነምበር 1 ንስኻ ትኾን ኢኻ ማለት እዩ። መን ኣሎ ካልእ? እስከ ናይ ኢንተርሚሽን ናይ ብሬክ ክንቅጽል። እንታይ ኢልካ? እንታይ ኢልካ ዶክተር? ሬዲ ዲኻ ዋላ ገና ኣለኻ? ኦኬ፣ ቴድ፣ ዶክተር ታሽሙ ምስ ኮነ ክህበካ ዕድል። ኦኬ፣ ደርፊ ክስምዕ ዝደሊ ሰብ የለን ማለት እዩ። እንታይ ደኣ ኮንኩም? ኣደንዚዙኩም ድዩ ዶክተር? ራይት። ሆባይ። ቴድ፣ ኦኬ። እንታይ ደኣ ኮይና እዛ ማይክሮፎን ናትካ ከም ቀደማ የላን? ብላክ ላይን። ሆባይ ኢልካ ድሓር ኣይቀጸልካን? ሆባይ፣ እቲ ዋላ ማይ ጌርና እንድዩ ምውራድ ኣብዩና። ያ፣ ያ። ኦቨርዶዝ ኮይና ነው። ኦቨርዶዝ፣ ያ። ኖ፣ እንታይ መስለካ? ዶክተር ናይ ፕሮፌሰር ስለ ዝኾነ ሲ፣ ያ፣ I know, I know. ኣብ ዲቴይል ዝኾነ በቲ ኣተኣሳሲርዎ ኖ፣ እቲ፣ ያ፣ ከምኡ ኤቲክ ቫልዩ ናይ ሓደ ሶሳይቲ እኮ እዩ። ያ፣ ሕጂ እቲ ኤቲካል ቫልዩስ ናይቲ ሶሳይቲ፣ ዩ ኖው፣ ኮነ ኢሎም ሃሪሞሞ። ንምንታይ? ምስቲ ናቶም ፕሮጀክት፣ ምስቲ ናቶም ዕላማ ንዕኡ ከማልኣሎም ከም ዘይክእል ወይ ድማ ማለት ሕጊ ዝኽብር ሕብረተሰብ እዩ ነይሩ። ሕጂ ንምንታይ እዩ ዝጽላእ? ዝኾነ ሰብሲ ናትካ ሶሳይቲ ናቱ ባህልን ልምድን እቲ ጸጽቡቑ ሓልዩ ንዕኡ ኣኽቢሩ ዓቂቡ ድሓር ኣብ ልዕሊኡ እቲ ሕማቕ ኣልጊሱ ኣብ ልዕሊኡ ቢልድ ክገብር ዝፍትን ኣይደንቲቲ ናይ ሓደ ሕብረተሰብ ድማ ባህልን ካልቸር ናቱን እዩ ኖ። ሕጂ ኣብ ሃገርና ሲ ምስቲ ፕሪሚቲቭ ዝኾነ ሶሳይቲ ቀደም ኣብ፣ ማለት በዚ ሞደርን ታሽሙ ክትሪኦ ከለኻ ቨሪ ኣድቫንስድ ዝኾነ ናይ ሕጊ ዝኽብር ሕብረተሰብ ሶሳይቲ ነይሩ። ሕጂ መን እዩ ኣልሚድዎ እንድሕር ኢልካ ሲ ማለት ሲ ኦል ኦፍ ሳደን ኣይኮነን። እዚ እንታይ እዩ ዝርእየካ ናይ ማቹሪቲ ናይ ኦል ኦፍ ሳደን ኣይኮነን። እንታይ መስለካ? ኣነ ብናተይ ግምት እዩ። ኣስ ኤ ኮሚኒስት ፊሎዞፊ ኣብቲ ስትራግል ካብቲ ናይ መጀመርያ እዚ ማርክሰ ሌኒንነት ኢሉ ካብ ዝጅምር፣ እቲ ዋላ ኣብ ሓራን ኣብ ሓውሲ ሓራ መሬትን ነቲ ኒ ጀነሬሽን እንታይ ትምህርቲ ይወሃብ ነይሩ? ሞስትሊ እተን ቀንዲ ክጻወታ ዝኽእላ ኣብቲ ሶሳይቲ ኔክስት ጀነሬሽን ክትትክእ ትኽእል ኣብ ቤት ትምህርትታት እዩ። ናይ ሞራል ትምህርቲ ነይሩ። ንኣብነት ንሕና ኣበያይን ኣባኻን ዕድመ ክንከይድ ከለና፣ ብድሕሪ ናይ ሞራል ትምህርቲ ተሪፉ። እንታይ ዓይነት ትምህርቲ? ናይ ፊሎዞፊ ትምህርታት መፅዩ። ሕጂ ብነዊሕ እዩ መፂኡ። ደሓር ከማን ዋላ ሕጊ እውን ክተውፅእ እቲ መጀመርያ ፐርስፔክቲቭ ክትህቦ ትኽእል እቲ ኤቲክ ቫልዩ ናይቲ ሶሳይቲ ከመይ እዩ፣ ነዚ ከመይ ገይሩ ከስርሖ ይኽእል፣ ኣብ ከምዚ ተመርኮዘ እዩ ክወፅእ ዝኽእል። ነዚ መላዕቲ ኢኻ ትገብር ነቲ ሶሳይቲ። ምክንያቱም ንሱ ክቕበሎ ኣይክእልን እዩ። ብሓንሳብ ንኡ ዝመስል ሕግታት እውን እንተዘይርካ። ሕጂ ከምኡ እንድሕር ገይሮም ተረዲእካ ኣለኻ፣ እቲ ናቶም ፍልስፍና ተቐባልነት የብሉን። ዛት ሚንስ እዚ ኤቲክ ቫልዩ ክጠፍእ ኣለዎ፣ ኒጀነሬሽን ክኸውን ኣለዎ። ብቲ ናቶም ፊሎዞፊ እዞም ገለገለ እኮ ናቶም ፀገም ኣይኮነን። ደቂ 20፣ 22 ዓመት፣ 23 ዓመት ናቶም ፀገም ኣይኮነን። መጀመርያ እዞም ናይ ቀያሕቲ ዕምበባ ኣናእሽተይ ተምሃሮ ክመፁ ቤተክርስትያን መስቀል ክርእዩ ዓባይ ምድማር ይብሉ ነይሮም ኢሎሞ። ንምንታይ መስለካ? They don't know nothing. ያ፣ ኣብቲ ሕቶን ርእይቶን፣ ኣብቲ ግዜ ርእይቶ ምስ ሃብና ሲ ሜቢ ዝያዳ ርእይቶና ክንቐርብ ንኽእል ኢና። ያ፣ ናይ ሕጂ እንታይ ሽሙ? ሕጂ ዶክተር ክሳብ ዝመጽእ ግን ጽቡቕ ኣለኻ። ኣነ እንታይ መስለካ፣ እቲ ሓደ ጽልዋ ዘሕደረ ነዚ ናይ ፋብሪክ ናይቲ ሶሳይቲ ንዑ ንምድምሳስ፣ you know፣ ብዙሕ ነገራት ኣለዎ። ሕጂ እንታይ እዮም ዝገብሩ እቶም ኮሚኒስት? ይፈልጡ እዮም እቲ ሕብረተሰብ ሲ እቲ ካልቸራል ቫልዩስ ናቶም እንታይ፣ ንሶም ክዕውቱ ዝደልዩ ኣጀንዳ ድማ እንታይ እዩ ክዕንቅፎ ዝኽእል ሓሳባት ቫልዩስ ናይ ሶሳይቲ መጽናዕቲ ገይሮም ንዑ ታርጌት ገይሮም ከም ሓደ ድሑር ወይ ገለ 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 ገይሮም whatever, you know፣ ገይሮም ክቐትልዎ ይፍትኑ። ሕጂ እቲ ሓደ ካብቲ ጸገማት ናይቲ ኮሚኒስት ዝነበረ ኣተሓሳስባ እዩ፣ you know። ኮሚኒዝም ብመሰረቱ ንምንታይ እዩ ንሃይማኖት ዝቃወም? ሃይማኖት እኮ ኩሉ ሕማቕ ኣይኮነን። ሕማቕ ጽቡቕ ይምህረካ እዩ፣ you know፣ እንድሕር ናይ ሪሊጅየስ ቫልዩስ ኣለውካ ሲ ኣብኡ ተመርኪዝካ ንስኻ ንሱ እቲ ናትካ ካምፓስ፣ you know፣ ናይ ሞራል ካምፓስ ሃይማኖት እዩ፣ you know። ሕማቕ ኣይትግበር፣ ኣይትስረቕ፣ ድኻ ሓግዝ፣ ንሕሙም ከምዚ ግበር፣ ንከምዚ ግበር እንዳበለ እዩ ዝምህረካ ነው። ሕጂ እቶም ኮሚኒስትስ ነዚ ቫልዩስ እዚ ነቲ ንሶም ክገብሮ ዝደልዩ ክገዝኦ ክግዛኣሎም እንድሕር ኮይኑ እቲ ሶሳይቲ እንታይ እዮም ዝገብሩ? They have to detach him ካብቲ ባጌጅ ናይ ካልቸራል ቫልዩስ ናቱ ካብኡ ዲታች ገይሮም ሓድሽ ሶሻል ሪኢንጂነሪንግ፣ ሪኢንጂነር ዝኾነ ሶሳይቲ ሃኒፆም ድሓር ብናቶም ፍልስፍና ገይሮም ማኒፕሌት ክገብሩኻ እዮም ዝፍትኑ። ሕጂ እዚ ሕጂ ናትና ናቱ ይጥቀሙሉ እዮም እቶም ዲክቴተራት፣ ነዚ ዓይነት ታሽሙ ይጥቀሙሉ እዮም። ግን ሓሰውቲ እዮም ኩሎም እንድሕር ርኢኻዮም። I know so many people ኣብቲ ቀደም ንኣሽቱ ከለና extremely communists ኮይኖም ብሃይማኖት ዘይኣምኑ ሎሚ ኣብ ቸርች ኣብ መስጊድ ክዳርሱ ትርእዮም ነው። ትርእዮም፣ ያ። ኣንሳ ከምፀልካ ኢለ ነይረ። ዋላ ራሽያ ረኣያ እንዶ። ያ፣ ከምዚ በዓል ፑቲን ሕጂ ከምኡ እንዲ ዝገብር። ድሕሪ ክንደይ ዓመት? ፓወር ቤዝ ናቱ እቲ ታሽሙ እንዲዮም፣ እዞም ናይ ኦርቶዶክስ ቸርች። ያ፣ ጽቡቕ ኣላ። ግን ኢማጂን ንክንደይ ዓመት እዩ ጠፊኡ ነይሩ። እንደገና ሓዲሽ ን80 ዓመት ዝኾን ጠፊኦም ነይሮም። ያ። እወ፣ ብሓዲሽ እኮ እዩ። እንደገና ሲ ንሓደ ሶሳይቲስ ናይ ቸርች ቫልዩ፣ ናይ ሞራል ቫልዩ እንደገና ሓዲሽ ኣተኣታትዮም ኢቭን ንኡ ከማን መሳርሒ ይጥቀመሉ ኣሎ ሕጂ እንደገና። Exactly. Yeah, it's very ironic. Anyways, እንታይ መስለካ፣ ኣብቲ ናትና ክንምለስ፣ ኣብቲ ናትና ሶሳይቲ ብዙሕ ነገራት ጽቡቕ ነይሩ። እዚ ሶሳይቲ እዚ ንምንታይ እዩ ኩሉ ግዜ ሰብ ይግረም? ከመይ ገይሩ ን300-400 ዓመታት ዋላ ንኣሽሓት ዓመታት ዝኸውን ሲ ሰስቴንድ ዝኾነ ብፒስፉል ሃርሞኒየስ ዝኾነ ማለት ካልቸራሊ ዳይቨርሲቲ እንከሎ ዋላ ናይ ሃይማኖት ፍልልይ እንከሎ ሲ ንምንታይ ክቀታተል ወይ ክተሓራረድ ዘይከኣለ፣ ከመይ ገይሩ እዩ ተኸባቢሩ ዝነብር ነይሩ ንዝብል ሕቶ እንታይ መስለካ? ሲቪላይዝ ዝኾነ ሶሳይቲ ነይሩ። ኣብቲ ሎካሊቲስ ናይቲ ሕብረተሰብ ናይ ኤርትራ ኣብ ከበሳ ይኹን ዋላ ኣብ መታሕት ሕግታት ነይሩ። ንዕኡ ነቲ ሕጊ እንድሕር ፎሎ ትገብር ኮይንካ፣ ንዑ እንድሕር ትኽብር ኮይንካ፣ እቲ ሳይን ናይ ሲቪላይዜሽን ንሱ እዩ፣ you know? እዚ ዝፈሊ ሓደ ሲቪላይዝድ ድዩ ዋላ ሲቪላይዝድ ክትብሎ ንሓደ ሶሳይቲ፣ ሕጊ ይኽተል ድዩ ዋላ ብዘይ ሕጊ እዩ ዝምራሕ ኢልካ ክትፈላለየ ትኽእል። ሕጂ እቲ ናትና፣ I think፣ ብዙሓት ሕጂ እንታይ ይብሉኻ፣ እዚ ናይ መሳፍንቲ ሕጊ ኢሎም ዲስሚስ ይገብርዎ ነቲ ናይ ሕግታት ናይ እንዳባ ገለ ነው። ሕጂ ናይ መሳፍንቲ፣ ዋላ ናይ መሳፍንቲ ይግበርዎ ደኣ እምበር፣ it's still ሕጊ እዩ፣ you know? ኣለዋ፣ ሶሳይቲ ብሕጊ ጌርካ ዝገርመካ ነገር፣ መብዛሕተን ሕጊ እንዳባ ይመሳሰላ እየን። እዚአን ከዓ ኤግዚስት ዝገበራ ዳርጋ ን800 ዓመት እየን። I have seen it in Ethiopia። ብቆልዓይ ኣነ፣ ካብ ብቆልዓይ ጀሚረ። ሕጂ ኣብ ናይ ኢትዮጵያ እቲ ታሪክ ዘይፀሓፍ ኮይኑ እዩ እምበሪ፣ ናይ ሃይማኖት ባእሲ ነይርዎም እዮም ኣብ መስፍናውያን ዝመፅሉ። በብናቱ ኣብ ናይ፣ ንኣብነት፣ ብዚ ኣብ መስፍናዊ ስርዓት ብናይ ጎንደርን ጎጃምን፣ ጎጃምን ትግራይን፣ ትግራይን ወሎን፣ ወሎን ሸዋን፣ ከምኡታት ባእስታት፣ ምቅትታል፣ እዚ ናይ ኦሮሞ ውሰድ፣ ብዚ ናይ ደቡብ ውሰድ። ሕጂ እዚ ዓይነት ሕጊ ስለ ዘይነበረ፣ እቲ መስፍናዊ ስርዓት ዝጥቀመሉ ዝነበረ እዩ። ኣብ ኤርትራ እንድሕር ወሲድካ ግን ፍልይ ዘብል ነገር ኣለዎ። ፖለቲካ፣ ኢቭን ዋላ ክሳብ ሃይለ ስላሴ እዋን ኣብተን ዓበይቲ ከተማታት ተዘይኮይኑ ኣብ ዓዲ ሲ ተኻሲሱ እንዳ ፖሊስ ከይዶ ይፈልጥን። ምክንያቱም እቲ ቤዚክ ዝኾነ ባዕሉ ዘውፅኦ፣ ባዕሉ ዝመረፆ በቲ ሕጊ እንዳባ ንዝኾነ ይኹን ነገር፣ ሕጂ እዚ እዩ እቲ ቫልዩ ሂብዎ እቲ ሶሳይቲስ ክሳብ ክንደየናይ ኣድቫንስድ ምዃኑስ፣ ዋላ ንኣብ ካሊእ ዓዲ ከይዱ ከማን ከብቲ ጠፊኣቶ ወይ ገለ ከይዳቶ፣ በቲ ዓዲ ሕጊ እንታይ ክገብር ከም ዘለዎ ናቶም ሕጂ ይመሳሰል ከኣ እዩ ነይሩ እቲ ሕጊ። ናይ ደንገል በሎ፣ ሕጊ ኣድግናተ ገለባ በሎ፣ ካልኦት ሕግታት ኣብዚ ናይ እንዳተተርቀ በሎ፣ ዳርጋ ብምሉኡ ይመሳሰል እዩ ነይሩ። ያ፣ ሓደ ይነቕፈና ኣሎ። ቴድ ይብል ኣሎ፣ እዚ ንዶክተር ዕድል ሃብዎ ይብል ኣሎ። ሕጂ እንታይ ይመስለኩም? ኣብ ግዜ ሕቶን መልስን ስለ ዝኣተና፣ ሕቶ መልስን እንድሕር ኣለካ ኮይኑ ጉማሬ 1 2 3 ኢድካ ሓፍ ኣብል እሞ ሕተት፣ ክላሪፊኬሽን ደልየ ተኾይኑ። ንሕና ክሳብ ሰብ ሪጋ ዝሕዝ ኢና ስቕ ኢና ንዕልል ዘለና። ትሩም ስቕ ምንቲ ከይብል፣ ኣነ እቲ ስቕ ምባልኩም ገሪ ምውሓጥ ድዩ ኣቢኩም ወይስ ከቢድኩም ድዩ እቲ ቶፒክ ዋላ እታ ትሩስ መራር ስለ ዝኾነት ኣይክፈልጥ ኣይከኣልኩን። So፣ ዶክተር ዝከኣሎ ኩሉ ዘርዚሩልኩም ኣሎ። ኣብቲ ምሕታት ግን I don't see any ሰብ ኢዱ ሓፍ ዘበለ። So፣ ጉማሬ ዶክተር ካብ ትብል ሲ ናትካ ፊድባክ ኣስማዓና። ሕቶ ከምዚ ክላሪፊኬሽን ደሊ እንተኾይንካ፣ just raise your hand and ask your question. ያ፣ ሴታንቶ ዶክተር ገብረ እዩ ዘሎ ሎሚ ጋሻ። ሕጂ ፕሬዘንቴሽን ናቱ ወዲኡ ሲ ሕቶ መልስን እዩ። ሕጂ ሕቶ መልሲ ምስ ተባህለ ግን I don't see anybody ኢዱ ሓፍ ዝብል ሰብ ኣይረኣኹን። ጉማር እሞ ንዓና ክትሰምዓና ኣይደለኻ ማለት እዩ። ንዓይን ቴድን ሲ ንዒቕካና ማለት እዩ። ዋላ ናይ ዶክተር ዘረባ ጥራሕ ክትሰምዕ ደሊኻ። Anyways፣ ኣነ ገዲፈልኩም ኣለኹ። ሪጋ ክትሕዙ ሕቶ ዘለኩም ሪጋ ሓዙ እሞ ክሳብ ዶክተር ዝመጽእ። Thank you። ኦኬ፣ እቲ ቶፒክ ዘይተኸታተልኩሞ ሎሚ፣ ዶክተር ሒዞ ዝመጽእ ኣርእስቲ ሰፊሕ እዩ፣ ግን ብሓፈሽኡ እቲ ጸገማት ናይ ሶሳይቲ፣ ናይ ካልቸራል ቫልዩስ ናይ ህዝቢ ኤርትራ እንታይ ከም ዝነበረ፣ ኩሉ ካብ ናይ ከመይ ገይሩ ነፍሱ መሓድር ከም ዝነበረ ኣብቲ ናይ ቀደም ግዜ፣ ንዕኡ ብዙሕ ዲቴይል ዝኾነ ኤግዛምፕልስ እናምፀ ኣብ ናይ፣ you know፣ ናይ ዲስፒዩት ከመይ ጌርካ ከም ዝፍታሕ ኣብ ሓደ ዓዲ ንእሽተይ ትበሃል እታ ኮር ናይቲ ሶሳይቲ ከመይ ገይሩ ዲስፒዩት፣ ጸገማት ከሎ ከመይ ገይሮም ይፈትሖ ከም ዝነበሩ፣ እንታይ ዓይነት ኣቋውማ ከም ዝነበረ ኣብቲ ሶሳይቲ፣ ከመይ ገይሩ፣ እንታይ ዓይነት ራይትስ ፕሮቴክት ይገብር ከም ዝነበረ፣ you know፣ ንዕኡ ብሰፊሕ ገይሩ ገሊጽዎ እዩ። ኣነ ሕጂ ክትንትኖ ኣማን ኩሉ ክዝክሮ ይጸግመኒ፣ ግን ቨሪ ኢንተረስቲንግ ዝኾነ ፐርስፔክቲቭ እዩ። ሕጂ እንታይ ይብል ነይሩ? እቲ ኮር ቫልዩስ ናይቲ ሶሳይቲ እንዳጠፍአ እንዳተደምሰሰ ይኸይድ ስለ ዘሎ፣ ኣብቲ on the verge of extinction ዳርጋ ክንበጽሕ ቀሪብና ኣለና። ቢኮዝ እቲ ኩሉ እቲ ሰብ ሕጂ ዳርጋ ጠንጢኖ እዩ ዝበጽሕ ዘሎ። እቲ ዲስፋንክሽናል ዝኾነ ሶሳይቲ ዝፍጠር ዘሎ፣ እቲ ኢንተርኮኔክሽን፣ እቲ ክንወርሶ ዝግብኣና ነገራት ኣይወረስናዮን። ዋላ ኣብ ስደት ኮይንካ እዚ፣ ዋላ ኣሕዋት ኮይንካ ከማን ኮሚኒኬት ኣብ ዘይትገብረሉ ግዜ፣ ናይ ኣብኡ ኢና በጺሕና ዘለና። ሕጂ እዚ በጺሕናዮ ዘለና ደረጃ ኣስጋኢ ስለ ዝኾነ፣ እንታይ ክንገብር ኣለና ዝብል ሕቶ ንዕኡ ንምምላስ እዩ እቲ ቶፒክ ኣልዒልዎ። He's just trying to፣ እቲ ሪስክ ዘሎ ኣብቲ ሶሳይቲ ንዕኡ ሃይላይት ክገብር ይፈቲኑ። ሕጂ ኢድኩም ሓፍ ኣብሉ። እስከ ዘለኹም ኣብ ሓደ ገዛ ትሰምዑ ዘለኹም ሓደ ሓደ ግበሩለይ እሞ፣ ኣነ I don't even know ኣብዚ ሰብ ገዛ ኣሎ፣ ሰብ ኣሎ ዶ ዋላ፣ 100 ሰብ ይርኢ ኣለኹ ግን፣ ሚያ፣ ኦኬ። ወዲ በጎስ ኣሎ፣ ኦፍ ኮርስ፣ ኩሉ ግዜ ስታንተ ኦቶ ሓቅነት። ኦኬ፣ ዶክተር ኣለኻ፣ እስከ ሓደ ሓደ ግበር። ክሓተካ ኣነ ብሕቶ ክጅምር እሞ ድሓር ካልኦት ክቕጽሉ ማለት እዩ። ሬዲ እንተለኻ ሓደ ሓደ ግበረለይ ዶክተር ገብረ። ኦኬ፣ ዶክተር ኣይመጸን ኣሎ ማለት እዩ። ብሬክ ወሲዱ ኣሎ። ኤኒዌይስ፣ እሞ ቴድ ክሳብ ዶክተር ዝመጽእ ክትብሎ ትደሊ ዘለካ ነገር እንድሕር ኣሎ ተዛረብ ኣጆኻ። ሓዛ ማይክ። ኣነሲ ክሓቶ ደልየ ነይረ ነው። ብሕጂ ንኣብነት እዚ ምናልባት ንሓደ ካልቸራል ሪቮሉሽን ገይሩ ዝተበለ ናብ ቦትኡ ንምምላስ እቲ ናይ ግዜ ሊሚትን እቲ ንሕና ከም ሕብረተሰብ ከዓኒ እተን ክንገብረን ዝግበአና እኳ ነጊሩና እዩ። ኣብቲ ኤቲክ ቫልዩ ኣብዚ ሕጂ ሰዓት ዘሎ ከዓኒ ናይቲ ኮንስቲቱሽን፣ እሞ ከምዚ ዓይነት ሕብረተሰብ እንድሕር ኮይኑ እሞ እቲ ኤቲክ ቫልዩ ኣብ ግምት ኣእቲኻ ብሕጂ ነተውፅኦ ኮንስቲቱሽን እቲ ምዕባለ ናይ ሕብረተሰብ ከመይ ክኸውን ይኸውን ዝብል ግምት እየ። ካብኡ ምናልባት ካሊእ ኣይድያ ተልይዎ ክፈልጥ ደልየ። ከም ሕቶ ከቕርባ ደልየ ዘለኹ። ግን እቲ ካሊእ፣ እቲ ክንገብሮ ዝግበአና ነጊሩና እዩ። ኣትሊስት ሲ ቤዝ ክንገብር ንኽእል ኢና ኣብዚ። ከም ሶሳይቲ ቤዝ ክንገብር ንኽእል ኢና። እዚ እንድሕር ኮይኑ ከዓኒ ምስቲ ሕጂ ሓድሽ ጀነሬሽን ኣሎ። በዚ ካልቸር ዝተጸልወ ኣሎ፣ ብዚ ናይ ሕጂ። ንኡ ንምቕያር ከማንሲ ግዜ ከም ዝወስድ ኣብ ግምት፣ ካልቸራል ኮሊሽን ክመጽእ እዩ። እንታይ እዩ እቲ ሶሉሽን? ኣብዚታት እየ ኣነ ክፈልጥ ደልየ ዘለኹ። እቲ፣ ኦኬ፣ መጺኻ ዲኻ? እወ፣ መጺአ ኣለኹ። ተኣሽሙ እንዳ ኣብዚኣ ሪከርድ ክገብሮ ጸኒሐሲ፣ I don't know፣ ሕጂ እታ ሪከርድ ዝገብረላ ነበርኩ፣ ምኽፋት ኣብያኒ። ሆፕፉሊ ገለ ሰባት ሪከርድ ገይሮሞ ክኾኑ እምበር፣ ናይ 2 ሰዓት ሙሉእ ሪከርድ ጠፊኡኒ ኣሎ። ኤኒወይ፣ እቶም ገዛ ይገብርዎ ይኾኑ እዮም ምናልባት። ኣነ ናብ ሕቶ ክኣቱ። ጽናሕ በል። ኦኬ፣ ጽናሕ ትሓትት ኢኻ። ኦኬ። ኦኬ፣ ቀጽል። እንታይ ኣነ ሕጂ እተን መፍትሒ ክኾና ዝኽእላ ኣብ ወጻኢ ኢና ጌርና ዘለና። ሓደ ሶሳይቲ እቲ ከመይ ገይሩ፣ እዚ ኩሉ ፈሪሱ ስለ ዘሎ ከመይ ገይሩ ከጽንሖ እሞኒ ክትከል ከም ዝኽእል ከም ብሓድሽ እዩ። ካልኣይ፣ እቲ ኣብ ኤቲክ ቫልዩ ዝተመስረተ ክኸውን እቲ ኮንስቲቱሽን ክተውፅኦ ዘለኻ ሕጊ። ካልኣይ፣ ሳልሳይ እንታይ ኣሎ? እቲ ሶሳይቲ ነዚ ሕጂ ሓደ ሓድሽ ኣእትዮምዎ ዘለዉ ካልቸራል ሪቮሉሽን ምስዚ ሕጂ ንሕና ክንተኽሎ ንብል ናብ ንቡር ክንመልሶ ንደሊ ዘለና ኮንፍሊክት ክፈጥር ይኽእል እዩ ምስዚ ኒው ጀነሬሽን። እንታይ ዓይነት ሶሉሽን ኣሎ ኢልካ ትሓስብ ንኸምዚ ዓይነት ኮንፍሊክት ንኸይመጽእ ከም ሶሳይቲ ክንገብሮ ዝግበአና? ተረዲኣትካ? ኦኬ። ያ፣ ያ፣ ያ። ዌል፣ ያ፣ ናይ ሎሚ ዝነበረ ዘረባ እንታይ እዩ? መሰረት ናይ ሕብረተሰብ ሲ እታ ፋሚሊ፣ እታ ቤተሰብ ትበሃል እያ። ሕጂ ንኹሉ ዝበልናዮ ማለት እዩ፣ ማሕበራዊ ህይወት ናይ ሓደ ሕብረተሰብ በቲ ኣብታ ፋሚሊ ትበሃል ወይ ከዓ እታ ቤተሰብ ትበሃል ዝግበር እዩ። ኣብኡ እተመስረተ እዩ። ንኹሉ ብዝለዓለ ደረጃ፣ ብሃገር ደረጃ ትገብሮ ነገራት እንድሕር ርኢኻ፣ ካበይ ኢኻ ትረኽቦ? እታ ናይ መጀመርያ መባእታዊት ማለት መምህር ወይ ከዓኒ ቤት ትምህርቲ እታ ገዛ እያ። ስለዚ ሕጂ እቲ ኩሉ፣ ንኹሉ መሰረት ዝኾነ ንሱ እዩ። ስለዚ ጥዑይ ማለት ሕብረተሰብ ክህልዎ ጥዑይ ቤተሰብ ክህሉ ኣለዎ እዩ። ሕጂ እቲ ጸገም ናይ ኤርትራ እዛ ቤተሰብ እዚኣ ትምሖ ስለ ዘላ፣ ሕጂ ብኹሉ ማለት እዩ ትጉነጽ ጸኒሓ፣ ትዳኸም ጸኒሓ፣ ሕጂ ኸዓ ጭራሽ ፋሕ ኣብ ትብለሉ ኩነታት ተበጺሑ ኣሎ። ሕጂ እቲ ዝኸይድ ዘሎ ጉዕዞ ከዓኒ ቀጻሊ እዩ። ከም ሕብረተሰብ ክንርእዮ ከለና፣ እቲ ሕብረተሰብ ሲ ብቤተሰባት ዝቆመ እንድዩ። ስለዚ ብብዝሒ ቤተሰባት ናይ ኤርትራ ተነቒለን እንድሕር ደኣ ተማሕየን ወጻ እንድሕር ኣለዋ ኮይነን፣ ይጠፍኣ እንድሕር ኣለዋ ኮይነን፣ ንሕና ከም ሕብረተሰብ፣ ከም ኤርትራዊ ሕብረተሰብ ክንቅጽል ዲና? ምስ ወጻ ዝገጥመን ኩነታት ኩሉ ኢና ንርኢ ነርና ማለት እዩ። ሓደ ንሱ እቲ ትብሎ ዘለኻ እውን ሓደ ካብቲ ጸገም፣ ንሕብረተሰብ ጸገም ዝፈጠረ ማለት እዩ። እዚ ካልቸራል ኢንዶክትሪኔሽን ዝበልካዮ ማለት እዩ። እዚ ካልቸራል ሪቮሉሽን ዝበልካዮ ዘየለ ናይ ሕብረተሰብ ባህሊ፣ ሓድሽ ሙዚቃ፣ ሓድሽ ሳዕሳዒት፣ ሓድሽ ኣካይዳ ክፈጥሩ ዝፍትንዎ ነገራት ንሱ ምስቲ ነቲ ሕብረተሰብ ዝቆመ መሰረታዊ ዕኑድ ምስኡ ዝጓነጽ እዩ ነይሩ። ብሓይሊ ከተኣታትዎ ዝፍትኑ ማለት እዩ። እሱ እውን እቲ ሕብረተሰብ ኣይተቐበሎን እኮ። ንዕኡ እውን ዘዕቁብ ሕብረተሰብ እውን የለን ማለት እዩ። ምኽንያቱ እቲ ሕብረተሰብ ንዕኡ ክዕቁብ እውን ኣይክእልን፣ ይወጽእ እዩ ዘሎ ማለት እዩ። ሕጂ ሓደ ካብቲ ዘዳኸመ ምዃኑ ግን ክነስምረሉ ኣለና ማለት እዩ። ሕጂ እሱ ኣካል ናይቲ ስርዓት ወይ ናይቲ ጎናጺ፣ ንሕብረተሰብ ኤርትራ እንዳጎነጸ ብኩሉ መልክዕ ማለት እዩ። ዋላ ብኣካል ካብ ኤርትራ ንክወፅእ፣ ኣብ ኤርትራ ከሎ እውን እቲ መሰረታዊ መቆሚ ዝኾነ ማሕበራዊ፣ ቁጠባዊ መሰረት ምዕናው ዘኸትል ዘሎ ሕጂ እቲ ስርዓት እዩ። ሕጂ ነቲ ስርዓት ምልጋስ ነዚ ዝበልካዮ ኣካል ናቱ ኮይኑ እዩ ዝኸይድ ማለት እዩ። ንዕኡ ማለት ዘዕቆበ ሕብረተሰብ ኣሎ ብዙሕ ኣይብልን እየ ኣነ ማለት እዩ። ነዚ ሕጂ ዝገብርዎ ዘለዉ ማለት እዩ። ምናልባት እቲ ስርቂ ምጥፍፋእ ምስቲ ናይቲ ሕብረተሰብና ዘይኸይድ ባህሊ፣ እዚ ዘይንቡርነት ዝበልናዮ ማለት እዩ። እዚ ኣኖሚ ይበሃል ማለት እዩ። እዚ ሕጂ ዘይንቡርነት ማለት ንቡር ኣልቦነት ኣካል ናቱ እዩ ማለት እዩ። ስለዚ ኣብ ኤርትራ ለውጢ ክተምፅእ እንድሕር ደኣ ኮንካ ነዚ ኢኻ ትልውጥ ማለት እዩ። ስርዓት ሕጂ ክኸይድ ኣለዎ ክንብል ከለና ምስ ኩሉ ባህርያቱ እዩ ዝኸይድ ማለት እዩ። ስለዚ ጽባሕ ንግሆ ኣብ ክንድኡ ፍትሒ ዲሞክራሲ እንድሕር ደኣኒ ክንተክል እንድሕር ኮይንና፣ እቲ ፍትሒ ዲሞክራሲ ዝበሃል ከዓ፣ እቲ ኣምር ናይ ፍትሕን ዲሞክራስን ከዓኒ ምስቲ ባህሊ ናይቲ ሕብረተሰብ ዝኸይድ እኳ እዩ። ከምቲ ዓንተቦ ዋላ ሆባይ ዝብሎ ዝነበረ፣ ኣብ ነፍሲ ወከፍ ከባቢ ናይ ሕብረተሰብ ናይ ኤርትራ እንድሕር ርኢኻ፣ ብሕግን ብስርዓትን እታ ቤተሰብ ዘይኮነስ፣ እቲ ኖርም ናይቲ ቤተሰብ፣ እቲ ካልቸራል ኖርም ናይቲ ቤተሰብ፣ እቲ ቫልዩ ሲስተም ናይቲ ቤተሰብ ጥራይ፣ ናይቲ ዓዲ ጥራይ ዘይኮነሲ፣ ዓድታት ተኣኪበን ከማንሲ ንዐን ዘመሓድረን ሕጊ ሃኒፀን ብሕጊ ዝኸዳ ዝነበራ ዓድታት ወይ ከዓ ከባቢታት እየን ኤርትራ። መዓት፣ ኣነ ቁፅሪ ይፈልጦን እየ። ክንደይ እዚ ሕጂ ካስተማሪ ሎው ናይ ኤርትራ ወይ ከዓ እዚ ሕጊ እንዳባ ዝበሃል ናይ ኤርትራ ክንደይ እዩ? በብከባቢኡ ተመሳሳሊ ከምቲ ትብሎ ዝነበርካ ተመሳሳልነት ኣለዎ። ምክንያቱ ኣብ ሕጊ ሕቶ ፍትሒ ሰረት ዝገበረ እዩ። ስለዚ ንኹሉ ማሕበራዊ ህይወት ናይቲ ከባቢ ከዓ ማለት ሲ ንዕኡ ዝምልሽ እዩ ነይሩ ማለት እዩ። ንኹሉ ተርእዮታት ኣብ ሕብረተሰብ መልሲ ዝነበሮ እሞ ማለት እዚ ሕጂ እንታይ እዩ እቲ ንዓና ዝጠቕመና? ሕብረተሰብ ኤርትራ ሲ ብሕግን ስርዓትን ዝነብር ናይ እንታይነት ሕግን ልዕልና ሕግን ዝፍጭ ሕጂ እቲ ቀንዲ እዚ እዩ ማለት እዩ። ጽባሕ ንግሆ ኣብዚ ሰረት ዝገበረ ብሃገር ደረጃ እቲ ኮንስቲቱሽን ክህነጽ ከሎ ሕጂ ነዚ መሰረታዊ ምኽንያቱ እቲ ኮንስቲቱሽን ኮነ እቲ ህይወት ናይቲ ሕብረተሰብ ከንጸባርቕ ኣለዎ ማለት እዩ። ስለዚ እቲ ሕብረተሰብ ከዓኒ እዚ ዝብሎ ዘለና ሕብረተሰብ እዩ። ብሕጊ ዝመሓደር ዝነበረ ናቱ ተኣሽሙ ዘለዎ እዩ። ካብኡ ኢኻ ትብገስ ማለት እዩ። ሕጂ ቀደም ዝነበሩ ናይ ቀደም ኩነታት ዝገልጹ ዝነበሩ ሕግታት ኣለዉ ዶ? እወ። ሕጂ ምናልባት እቲ ህይወት ማሕበራዊ ህይወት ተለዊጡ ስለ ዝኾነ ምናልባት ንሶም ሕጂ ኣየገልግሉን ይኾኑ። ግን እቶም ከገልግሉ ዝኽእሉ ብኡ መሰረት ጌርካ ኢኻ ናብቲ ዝዓበየ ደረጃ ትበጽሕ ማለት እዩ። ስለዚ እቲ ድሕሪ ሕጂ ዝህነጽ ህንጻ ሕጊ ናይ ኤርትራ ነዚ ኣብ ግምት ዘእተወ መሰረት ዝገበረ ክኸውን እዩ ዝግብኦ ማለት እዩ። ሕጂ እሱ ክትገብር እንድሕር ደኣ ክኢልካ ማለት ሲ ኣብ ዝተፈላለየ ከባቢ ዝተፈላለየ እንዲ ግን ናሽናል ማለት መልክዕ ክተትሕዞ ሃገራዊ መልክዕ ክተትሕዞ ከዓኒ ሃርሞናይዝ ናይ ምግባር መስርሕ ከድሊ ይኸውን። ግን መብዛሕትኦም ዝበልካ ከዓኒ ኣብ ዝኾነ ከባቢ ተመሳሳልነት ዝነበሮ ስለ ዝኾነ ብዙሕ ተጓናጻይ ነገር የብሉ። ሕጂ ንዕኡ ከዓኒ መንገዲ ክትገብረሉ ትኽእል ኢኻ። ስለዚ ሃገራዊ ዝኾነ ሕጊ ክተቑም ትኽእል ኢኻ፣ እቲ ኮንስቲቱሽን ዝበሃል። ስለዚ እቶም ነዚኡ ዝሃንፁ ነዚ ኣብ ግምት ብዘእተወ መልክዕ ክገብርዎ ኢኻ ትፅበ፣ ፍትሓዊ ኢኻ ማለት እዩ። ምክንያቱ ህዝቢ እውን ክሳተፎ ስለ ዘለዎ፣ እቲ ህዝቢ እውን ነቲ ናቱ ህይወት ዘንፀባርቕ ንዕኡ ክምልስ ዝኽእል፣ ክውስኸሉ ዝኽእል፣ ከጉድለሉ ዝኽእል ነገራት ብምሉኡ ስለ ዝኸውን፣ ስለዚ ኣብ ህይወት ሕብረተሰብና እተመርኮሰ ሕጋ ህንፂ ኢና ፅባሕ ንግሆ ክንፅሕፍን ክነተግብርን ዝግብኣና ማለት እዩ። ስለዚ እዞም ሕጂ ትብሎም ዘለኻ ምስኡ እንድሕር ደኣ ግለት ነይሮም ኮይኖም፣ ግለት ኮይኖም እዮም ዝኸዱ ማለት እዮም። ሕብረተሰብ ዝጥቀመሎም እንድሕር ደኣ ኮይኑ ከዓ ምስቲ ሓድሽ ዝመፅእ ነገር ክተኣታተው ይኽእሉ እዮም ማለት እዩ። ግን ከም ዓብዪ ሓደ ክፋል ወይ ክላስ ናይ ኤርትራ ወይ ከዓ ክፋል ናይ ኤርትራ ነዚ ሓድሽ ዝተኣዘዝ ዘሎ ንዕኡ ዘዕቆበ ሕብረተሰብ ኣሎ ግን ኣይብልን እየ ማለት እዩ። ብመሰረቱ ምስቲ ምልዋጥ እቲ ስርዓት ወይ ናይቲ ስርዓት ምጥፋእ ምስኡ ሓቢሩ ዝኸይድ ወይ ባህሪኡ ዝልውጥ ወይ ከዓኒ ምስኡ ዝኸይድ ጥራይ ክህሉ ዝኽእል ሲ ብዙሕ ፀገም ዘለዎ ኣይመስለንን ማለት እዩ። ግን እቲ ፀገምና እንታይ እዩ ዝኸውን? ነዚ ንምግባር ግዜ ሕጂ ኣለና ድዩ ማለት ሲ እቲ ሕብረተሰብ ክጥጣዕ ኣለዎ። ምክንያቱ ተቆጥቂጡ እዩ እቲ ሕብረተሰብ። ስለዚ እንቲ ተቆጥቆጥካዮ ከዓ እንድሕር ደኣኒ ግዜ ምቹእ ባይታ ረኺቡ ክጥጥዕ እንድሕር ዘይከኣለ ከዓ ዘይክጥጥዕ ይኽእል እዩ። ስለዚ ብኡ ገይሩ ክሓርር ይኽእል እዩ ኖ። ስለዚ እቲ ግዜ ሕጂ እሱ ከይበፅሓና ከለና ማለት ኣብ ደረጃ እቲ ከበፅሓና ከለና ቅልጡፍ ዝኾነ ነገር እንድሕር ደኣ ገይርና እቲ ሕብረተሰብ ክጥጥዕ ይኽእል እዩ። እቲ ኣብ ውሽጢ ተሪፉ ዘሎ ሕብረተሰብ ክጥጥዕ ይኽእል እዩ፣ ምቹእ ባይታ እንድሕር ፈጢርካሉ። ኣብ ደገ ዘለና ክንገብሮ ዝግባኣና ነገር እንድሕር ገይርና ከዓኒ ኣብ ደገ እውን ማለት ጥዑይ ዝኾነ ኤርትራዊ ሕብረተሰብ ክህሉ ይኽእል እዩ። ፅባሕ ንግሆ ምቹእ ባይታ ምስ ተፈጥረ ይምለስ ድዩ ካልእ ሕቶ እዩ። ግን ኣትሊስት ጥዑይ ዝኾነ ሕብረተሰብ እንድሕር ኣሎ ኮይኑ ናይ ባዕሉ ፅልዋ ይህልዎ እዩ ማለት እዩ። ስለዚ ሲ እቲ ሃገር እውን ንኤርትራዊ ስለ ዝኾነ ፅባሕ ንግሆ እቲ ተሰዲዱ ዘሎ እውን ክምለስ እውን ይኽእል ይኸውን ማለት እዩ። ምቹእ ባይታ እንድሕር ተፈጢሩሉ ክምለስ ይኽእል እዩ። ስለዚ ጥዑይ ዝኾነ ሕብረተሰብ ወይ ከዓ ቤተሰብ ሕጂ እውን ክምለስ ይኽእል እዩ። ስለዚ እሱ እውን ኣብቲ ምጥጣዕ እቲ ሕብረተሰብ ናቱ ታራ ክፃወት ይኽእል እዩ ማለት እዩ። ስለዚ ሕጂ እቲ ቀንዲ ሕቶ እንታይ እዩ? ናይ ግዜ ሕቶ ኮይኑ ይስምዓኒ ማለት እዩ። እዚ ጉዳይ እዚ ሕጂ ማለት ሲ መሰረታዊ ዝኾነ ናይ ቅርፂ ለውጢ ኣብ ሕብረተሰብና እንዳፈጠረ ይኸይድ ኣሎ። ስትራክቸራል ቼንጅ ይረአ ኣሎ። ምክንያቱ እዘን ቤተሰባት እዚኣተን እንድሕር ደኣኒ ዓዲ እንድሕር ርኢኹም ሲ ብዛዕባ ዓዲ ሕሰቡ። ምናልባት እቶም ኣብ ገጠር ዝዓበኹም ገጠር ተኣሽሙ ዘለኩም ሲ ብዛዕባ ዓድኹም ሕሰቡ። ሕጂ መን ኣሎ ኣብ ዓድኹም? እንታይ ዓይነት ህይወት ኣለዋ እቲ ዓዲ ንዝብል እንድሕር ርኢኻዮ መሰረታዊ ዝኾነ ናይ ቅርፂ ለውጢ እናመፀ ይኸይድ ኣሎ። ምክንያቱ እቲ ናይ ሃጓፋት ንባዕሉ ኣብቲ መዓልታዊ ህይወት ናይታ ዓዲ ፀገም እንዳፈጠረ እቲ ዓዲ ንባዕላ እንዳቃሃመት ትኸይድ ኣላ ማለት እዩ። እዚ እንድሕር ቀፂሉ ነስ ከም ሕብረተሰብ እውን ሕብረተሰብ ኩሉ ይኮነን ማለት እዩ። ንሕና ብውልቅና ሰርቫይቭ ዶ ክንገብር ንኽእል? ሜይቢ ሰባት ክህልዉ ከለዉ ናይ ኤርትራ ዘርኢ ዘለዎም ንጣር ኣብዚ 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 ክትብል ትኽእል ኢኻ። ግን ከም ሕብረተሰብ ኤርትራዊ ሕብረተሰብ ተባሂሉ እሞ ሃገር ዘለዎ ኤርትራ ትበሃል፣ ንዓኣ ከም ሃገር ዘዕቁብ፣ ከም ሕብረተሰብ ከዓ ኤርትራዊ ሕብረተሰብ ትብሎ። እቲ ኤርትራዊ ሕብረተሰብ ትብሎ እኮ፣ ናይ ኤርትራ ባህሊ፣ ናይ ኤርትራ ህይወት፣ እዚ ንብሎ ዘለና ዘቐጽል ማለት እዩ። እምበር ጽባሕ ንግሆ እኮኒ እዚ ኩሉ ኤርትራዊ እንድሕር ወፂኡ ኸይዱ እኮ ኣብቲ ኤርትራ ዘላቶ ሕጂ፣ እቲ መሬት ኤርትራ እኮ ሰባት ክነብሩ እውን ይኽእሉ ኮኑ። መን እዮም እሞ ንሶም ሕጂ? ካበይ ዝመፁ እዮም? ስለዚ፣ ነቲ ዓዲ ብሕጂ ዝወርዋ ድዮም ወይ ነቲ ዓዲ ናፃ ጸኒሕዎም ዘስፋሕፍሑ ድዮም? ሰባት ክህልዉ ይኽእሉ እዮም ማለት፣ እቲ መሬት ናፃ ማለት፣ ጥርሑ ክኸውን ማለት ኣይኮነን። ግን እቶም ኣብኡ ዝነብሩ ሰባት፣ ኣብኡ ዝመፁ ሰባት ኤርትራውያን ድዮም? ኣይኮኑን። ስለዚ ኤርትራ ከም ሕብረተሰብ፣ ከም ሃገር ኣይቕጽልን እዩ ከምኡ እንድሕር ኮይኑ ማለት እዩ። ስለዚ ናብኡ ደረጃ ከይበጻሕና ከለና ሕጂ ክንገብሮ ዝግብኣና በብዓቕምና ክንገብር እንተኽኢልና፣ ሕብረተሰብ ይጥጥዕ እዩ ማለት እዩ። ምቹእ ባይታ እንድሕር ተፈጢሩሉ እሞ እታ ክሪቲካል ሚኒመም ትበሃል ነገር ማለት እዩ። ምኽንያቱ ዝኾነ እዚ ኤክስቴንሽን፣ ናይ ኤክስቴንሽን ሕጊ እዩ እኮ እዚ ማለት እዩ። ሓደ ህይወት ዘሎ ኣካል፣ ማለት እንስሳ ይኹን ዋላ ተኽሊ፣ ክቕጽል ሚኒመም ዝበሃል ነብሱ ንኽትክእ፣ ሪፕሮዱስ ንክገብር ሚኒመም ዝበሃል ነገር ኣሎ። እቲ ፖፑሌሽን ሚኒመም፣ ዓቐን ኣሎ። ሕጂ ቢዮንድ ዛት እንድሕር ደኣ ኸይዱ ይጠፍእ ማለት እዩ። ስለዚ፣ ብፍሉይ፣ ከይጠፍእ ኢልካ ኣብ ሙዚየም እቲኻ ወይ ከዓ ኣብ ፓርክስ እዞም ተኣሽሙ ዝገብሮ ነዞም እንስሳታት ዝገብሮም ከምኡ እንተዘይጌርካዮ ክጠፍእ ይኽእል እዩ ማለት እዩ። ሕጂ ፋሕ ኢልና ንሕና መንነትና እንዳጠፍእ ክኸይድ ይኽእል እዩ። ከም ሰባት ንህሉ ንኸውን፣ ግን ምስ ካልኦት የህዛብ እንዳተመርዓና መልክዕና፣ ባህልና፣ ቋንቋና እንዳጠፍአ እንዳጠፍአ ክኸይድ ይኽእል እዩ ማለት እዩ። ስለዚ ኣብኡ ደረጃ ከይበጻሕና ከለና ክንገብሮ ዝግብኣና ነገር ክንገብር ኣለና። ንሱ ከዓ ነቲ ስርዓት ምልጋስ እዩ። እቲ እከይ ስርዓት ናይቲ ስርዓት ከዓ ምስኡ ዝኸይድ እዩ። ንሱ ክንገብር ተኽኢልና ከዓኒ፣ ናይ ብሓቂ፣ ኣገዳሲ ዝኾነ፣ ማለት ሲ፣ ነቲ ህዝቢ ንኸይጠፍእ፣ ኣገዳሲ ዝኾነ፣ ኣበርክቶ ክንገብር ንኽእል ኢና ዝብል ኣሎ። እሞ እቲ ትብሎ ዘለኻ ሲ፣ ብዙሕ ባይታ ዝፈጠረ ኮይኑ ይስምዓኒ። እዚ ካልቸራል ሪቮሉሽን ሲ ብዙሕ ባይታ ፈጢሩስ ህዝቢ፣ ዝዓሰሎን ህዝቢ ዘዕቆቦን ኮይኑ ኣይስምዓንን። ንዕኡ ንባዕሉ እቲ ህዝቢ ሪጀክት ዝገብሮ ዘሎ ስለ ዝኾነ፣ ሕጂ፣ ኣካል ናይቲ ገርና ክንወስዶን፣ ነቶም ንዕኡ ዝሰርሑ ወይ ንዕኡ ክዕቕቡ ዝፍትኑ ከዓኒ ምስቲ ዘልግሱ ዝኾኑ ኮይኑ ይስምዓኒ ማለት እዩ። ወይ ከዓ ከም ሰባት ክህልዉ እንድሕር ኮይኖም ከዓ ምስቲ ሓድሽ ኩነት እቶም ክቕይሩ፣ ይኽእሉ ኮኑ። ስለዚ ብዙሕ ጸገም ኮይኑ ኣይስምዓንን። እቲ ጸገም ኮይኑ ዘሎ ነቲ ስርዓት ከመይ ጌርና ነልግስ፣ ዝብል ሕቶ እዩ ዘይተመለሰ እምበር እንታይ ኣለዎ ድዩ መሲሉካ ሕብረተሰብ? ሕጂ ስርዓት ኣልግስ እኮ ካልእ እዩ ዝኸውን እኮ። ኢንፋክት እዞም ሕጂ ናቶም ባህሪ ወሪሶም ሕጂ ኣብ ስርቂ፣ ኣብ ምጥፍፋእ፣ ኣብ ምሕሳው፣ እሱ እንዲ እቲ ሓድሽ ባህሊ ተተኣታትዩ ዘሎ ዘይንቡርነት ዝበሃል። እዞም ከምኡ ዝገብሩ ዘሎ ባሕ ንግሆ ኣብ ኤርትራ ሓድሽ ኩነታት እንድሕር ተፈጢሩ ናይ መጀመርያ ቀዲሞም ሃንሳ ዋ ንሕና እኮ ኣብቲ ቃልሲ ነርና ኢና ዝብሉ ሕጂ ነዚ ስርዓት ዝድግፉ ለውጢ ደሞ ስርዓት ኣልጊሱ ለውጢ ተመጽእ ጽባሕ ንግሆ ቀዲሞም ኣስመራ ኣለዉ። ዋ ነርና እንዲና ከምዚ ኢና ንገብር ነርና እዚ ንገብር ኢሎም ቅድሙኻ ከማን ማለት እዩ። ሕጂ ሕብረ ምልዋጥ ስለዚ እቲ ናይ መንግስትነት ትካል ሕጂ ነቲ ዓዲ ዘመሓድር ግን ነቲ ሕብረተሰብ ዘገልግል ሕጊ ምህናጽን ንዕኡ ምትግባርን ዘድልዮ እቲ ካልእ ኣብቲ መስመሩ ክኣቱ ክእል እዩ በሃላይ እየ። ብዙሕ ጸገም ዝፈጥር ኮይኑ ኣይስምዓኒ። የቐንየለይ። ካልእ ሕቶ ተልዩ ንቐጽል። ኦኬ። ታንክ ዩ ዶክተር። ኦኬ፣ ሪጋ ሓዚቶም። እንታይ ክሓተካ ደልየ መስለካ? ሕጂ ቁሩብ ትንክፋ ነይርካ ዶክተር። ኣነ ሓሳብ ሰብ ሪጋ ዝሕሲ መመሊሰ ክሓተካ። Don't worry about ናይ ሕቶ ጸገም የለን። ሕጂ፣ እንታይ ዝረኣየኒ፣ ከምዚ ካልቸራል ቮይድ ኣሎ። ሕጂ እቲ ቮይድ እቲ ስርዓት፣ ዝፈጠሮ ስርዓት፣ ሕጂ ዘይኮነ፣ ዝጀመረ ካብቲ ዓንተወይ መን ሽሙ፣ ቴድ ዝብሎ ዝነበረ ብላክ ላይን፣ ኣይ ቲንክ ምስቲ ናይ ኮሚኒስት ፍልስፍና ዝመፀ ንሱ ዘተኣታተዎ ዓይነት ኮይኑ ይስማዓኒ። ቢኮዝ ኮሚኒስት ዳርጋ ከምኡ እዮም ዝገብሩ። ዋላ ኣብቲ ውሽጢ ሕብረተሰብ ናትና ኣብ ግዜ ኤርትራ፣ ኣብ ግዜ ደርግን ኣብ ግዜ ሃይለ ስላሴን ሓደ ኣይኮነን። ኣነ ፎር ኤግዛምፕል ቆልዓ ከለኹ ዘርከብ ኩሉ ኣብ ግዜ ሃይለ ስላሴ፣ እንታይ ይርኢ ነይረ ኩሉ ግዜ ከምቲ ዓንተ ትዕልሎ ነበርካ፣ ብሕጊ ይኸይድ ነይሩ እቲ ሶሳይቲ። ኣብ ከበሳ ይኹን ኣብ መታሕት ገለ ኩሉ ሕግታት ነይሩ። ሕጂ ሓደ ነገር ከም ቆልዓ ንዓይ ስትራይክ ዝገበረኒ እዚ፣ ኣብዚ ጆኮ ዝበሃል ኣሎ ናይ ከረን ኣብኡ ዓባይ ጽላል ኣላ ሓንቲ ትሪ። ኩሉ ንጎ ንጎ ክትሓልፍ ከለኻ እዚ ዓበይቲ ሰብኡት ኣብኡ ተኣኪቦም፣ እንታይ ሽሙ ክትገብሩ ዶክተር ሓንሳብ እንታይ ሽሙ ትገብር ኣላ ውረድ እሞ ድሓር ትሕዛ፣ እ? ኤኮ ትገብረሉ ኣላ፣ እ? ዶክተር ትሰምዓኒ ኣላ? ኦኬ፣ ቴንክ ዩ። ያ፣ ሕጂ እንታይ ይዕዘብ ነይረ ሲ፣ ከምዚ ዲቤት ይገብሩ። እዚኦም ሰባት እዚኦም ስራሕ ዝሰኣኑ ድዮም ገለመኔታት ኢለስ ይገርመኒ። ሕጂ ሓንቲ ነገር ዝረኣኹ ኣብ መጨረሻ ግን፣ ንዓይ ስትራይክ ዝገበረትኒ ሓንቲ ኮልድ ኬዝ፣ ኮልድ ኬዝ ክብለካ ከለኹ ከምዚ ናይ ዝጸዓዱ 30 ዓመት ዝገበረት ድያ 40 ዓመት ዝገበረት ኬዝ ኣብ ክልተ ዓበይቲ ቀቢላታት ሓደ ንሓደ ቀቲሉ ሲ፣ ዲስፒዩት ነይሩ። ንነዊሕ ዓመታት ዝገበረ ክሓዝ ዘይክእል። ግን ድሕሪ 30 ዓመት ሲ ማለት ሶልቭ ክገብሩዋ ክኢሎም ነታ ኬዝ። ፒስፉል እቶም ክልተ፣ ማለት ሲ፣ ዝካሰሱ ዝነበሩ ሸነኻት፣ ብሰላም፣ እንታይ ሽሙ ተሓቋቒፎም ተሰዓዒሞም እታ ነገር ተወዲኣ እየን ኣደቂሶማ። ሕጂ ነዚኣ ነገር it took them almost፣ ካብ 30 ዓመት ዝገበረት እያ። You know፣ ኩሉ ግዜ ይካትዑላ፣ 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 ኣብ ሬዞሉሽን ኣይበጽሐን፣ ግን ኣብ መጨረሻ ተዓዊቶም። ሕጂ እንታይ እዩ ዝርእየካ እዚ? ሓደ very positive ወይ highly developed ዝኾነ ናይ conflict resolution ዓቕሚ ክእለት ከም ዘለዎ እቲ ሕብረተሰብ ብኡ ክትመዝኖ ትኽእል ኢኻ። ሕጂ እቲ civilized ዝኾነ ሶሳይቲ ካብዚ ንላዕሊ ሲ ሕግን ዲሞክራሲን ትርጉም ዘለዎ ኣይመስለንን። ዋላ ናይ፣ ብናቶም maybe ብዙሓት ሰባት ነዚ ዓይነት ሕግታት ክርእይዎ ከለዉ፣ ብኔጋቲቭ ኮኖቴሽን፣ እዚ ስቕ ኢልካ ናይ ምስፍንነት እዩ ነይሩ፣ ገለ ገለ ፌር ኣይኮነን፣ ሓደ ናይ ሎካሊቲ እዩ፣ ንሓደ ሳይድ ዘገልግል እዩ፣ ኣብ ካልእ ቦታ ኣፕላይ ኣይገብርን እዩ ዝብል፣ እንታይ ሽሙ እዮም፣ ኣርጉመንት ዘቕርቡ። ግን ዋላ እቲ ሎካል ሕግታት ናይ፣ for example፣ ናይ ክልተ ዓዲ ንኣሽቱ ፍልልያት ክህልዎ ይኽእል እዩ። ግን ኢንተር ቀቢላ ዋላ ኢንተር ዓዲ ከማን፣ ንዕኡ፣ ከመይ ጌርካ ምስ ካልኦት ሲ ኣብ ሕግኻ ዘይኮኑ፣ ኣብ ናትካ ጁሪስዲክሽን ዘይኮኑ ሲ ምስኦም ከመይ ጌርካ ዲል ከም ትገብር ከማን ኢንክሉድ ዝገብር ሕግታት፣ ከም ዝነበረ እዩ ዝርዳእና ኣነ። ሕጂ እንታይ እቲ ሕቶ ናተይ ከይንባዕልካ፣ ኣብዚ ዘለናዮ ጀነሬሽን፣ እዚ ሰንሰለት እዚ ዳርጋ ተበቲኹ እዩ። ሕጂ ኣይኮነን ተበቲኹ። ብዙሕ ገይሩ፣ ኦልሞስት 40፣ 50 ዓመት ገይሩ። ሕጂ ነዚ ሪቫይቭ ክትገብሮ ሲ፣ ኦልሞስት ፕራክቲካል ዘይኮነሉ ግዜ ንበጽሕ ኣለና። ቢኮዝ ሰባት ከም ዕላል እዮም ዝፈልጥዎ። ከምዚ ሙቪ ኮይኑ እዩ ዝረኣዮም። ከምዚ ኤግዛጀሬት ትገብር ዘለኻ ወይ፣ ከምዚ ሴንቲሜንታል ኮይንካ ትብሎ ዘለኻ ዘረባ ጥራሕ እዮም ዝስምዑ። ንሶም እቲ ሕጂ ዝርእዮ ዘለዉ፣ they go by what they see today, you know? ሕጂ ኢቨንቹዋሊ ሪስክ ኣሎ። ከምቲ ንስኻ ዓንተወይ ዎርን ዝገበርካዮ ሲ፣ ኤክስቲንክት እውን ክኸውን ይኽእል እዩ። ሶ ነዚ ሪቫይቭ ክትገብሮ ሲ፣ ማለት ሲ፣ ይከኣል ድዩ? ኣብ መጨረሻ ሲ ናይ ኤክስቲንክሽን ሲ ዕድል ናቱ ሲ ኣሎ ዶ ኮይኑ ይስማዓካስ ወይስ፣ እዚ ዲክቴተር ምስ ኮነ ኩላ ሰብ ኣብቲ ንቡር ክትምለስ እያ ዝብል? ኣነ ሲ፣ ካብ ካልእ ተመክሮ ናይ ካልኦት ዲክቴተራት ክርኢ ከለኹ ኩሉ ግዜ እቲ ንሶም ገዲፎሞ ዝኸዱ ስምብራት ናይ ታሽሙ ዳሜጂንግ ዝኾነ እዮም። The more they stay ኣብ ፓወር 20 30 ዓመት ክጸንሑ ከለዉ ዝያዳ እቲ ዳሜጅ ይኾኑ እሞ እቲ ሶሳይቲ ክጻወረሉ ኣብ ዘይክእሉ ግዜ ፋሕፋሕ ኣብ ዝብለሉ ግዜ እዩ ዝኸይዱ እሞ ናትካ እስከ ታሽሙ እንታይ ይመስል ኣብዚኣ? ኣነስ ስኬፕቲክ እየ ዋላ ሲ፣ የስ ዲክቴተርሺፕ ኣለና ግን ነዚ ቀሊል ነገር ከም ዘይኮነ እዩ ዝረኣየኒ እሞ ከመይ ጌርካ ኢኻ ትንብቦ ንስኻ እስከ ንገረኒ። Thank you። መርሓባ ሆባይ፣ ኣገዳሲ ሕቶ እንድያ። ወል፣ እቲ ትዕዝብትኻ ማለት ሲ፣ ኣገዳሲ እዩ። ጽቡቕ ኢኻ ተዓዚብካ ማለት። ከምቲ ዓንተቦ ዝበልክዎ ነቲ መሰረታዊ የዕኑድ ናይቲ ሕብረተሰብ ዘፍረሰ መስርሕ ነታ ቤተሰብ ትበሃል፣ ዘዳኸመ፣ ሕጂ እውን ናብ ምምሓው ገጹ ዝወሰደ ሓደ ሓደ፣ ታሪኻዊ ጉዕዞ ይርኢ ነረ። ሓደ ካብቲ ዝበልኮ እቲ ገድሊ ማለት እዩ። ሕጂ እቲ ብቤተሰብ ካብቲ ተኣሽሙ ምልቃቕ ማለት ኣባላት ናይ ቤተሰብ ናይታ ቤተሰብ ትበሃል ኣባላታ ኣብ ገድሊ ምሕዋሶም እሞ ኣብቲ ፋሚሊ ዝፈጥሮ ኣባላት ዓዲ ከምኡ ምዃኖም ብሰንኪ ውግእ ምዝንባል ካልእ የርእየነ። እቲ ካልእ በቲ ሓደ ገፁ ከዓኒ እቲ ባህልን ልምድን ናይቲ ሕብረተሰብ ዝጓነፅ ኢዲዮሎጂ ከዓ ተኣታትዩ እዩ ማለት እዩ። ኣበይ ፅንሑ ኣነ ክዛረብ ዝብል ኣተሓሳስባ ብከምኡ ነቐምጦ ማለት እዩ። እቲ ክብሪ ንዓበይቲ ምኽባር ኣብቲ ተኣሽሙ ንባዕሉ እቲ ናይ ኮሚኒዝም ኣተሓሳስባ ብቐጥታ ምክንያቱ እታ ናይ መን ኢኻ ትብሎ እታ ፖለቲካል ኢኮኖሚ ትብል ዝነበረ መፅሓፍቲ እታ መጀመርያ ገፅ ግልብጥ ምስ ኣበልካሲ there is no God እያ ትብል። እዛ ትመሃር ሽዑ ርኢኻ ንእስነት እንድዩ ሽዑ በቃ ተኣሽሙ ኢኻ ትወስዶ ማለት እዩ። ሽዑ በቃ ከም ዘለዎ ኢኻ ትወስዶ፣ እሱ ኢኻ ትሰቲ። በቃ ድሓር እቲ ኩሉ ኣብቲ ሕብረተሰብ ዝነበረ ጸጋታት ከዓ ንዕኡ ሕጂ ቻለንጅ ክትገብሮ ትጅምር ማለት እዩ። ንሱ እዩ ሕጂ እቲ ኣበይ ጽንሑ ኣነ ክዛረብ ዝብል ስኢልና ካች ወርድ ንጥቀመሉ ንዕኡ እዩ። ነቲ ኣብቲ ሕብረተሰብ ዝነበረ ከምቲ ዓንተው ዝበልክዎ እታ ማይ ቤት እታ ቤተሰብ ትበሃል ምስቲ ዓዲ ኩሉ ካብ ጋና ዕሸል ኣብ ከብዲ ኣዲኡ ዘሎ ዕሸል ክሳብ ዝዓበየ ናይ ዕድመ ጸጋ ዘለዎ ዝሓዘት ንብላ እታ ህይወት ንብላ ንዓ እያ ሕጂ ነናቱ ከዓ ታራ ኣለዎ ማለት እዩ። ዓብዪ ክዛረብ ከሎ ባይቶ ናብኡ ክመፅእ ኩሉ ነናቱ ተኣሽሙ ኣለዎ። ሕጂ ኦርደር ሕጂ ዝኸይድ እቲ ኖርም ዝበሃል ንሱ እዩ ማለት እዩ። ስለዚ ዓበይቲ ከለዉ ሕጂ ንኣሽቱ ኣይዛረቡን እዮም። ዓበይቲ ምስ ተዛረቡ ሓሳቦም እቲ ንእሽተይ ከዓ ናቱ ሓሳብ ክብል ይኽእል እዩ። መሰል ናይ ምዝራብ ኣለዎ እዩ። ግን ተመክሮ ኣሎ እቲ ብዛዕባ እቲ ኬዝ ኩሉ ወገናዊ ይርኢ ዶ ስምዒት ኣሎ። ሕጂ በዓል ክስቶ ይዛረቡ ኢኻ ትብል። ሕጂ ካብኡ ኢኻ እናተምሃርካ ትኸይድ። ሕጂ እቲ ኦርደር ንዕኡ ተጎኒፁ እዩ ማለት እዩ። ማለት ተጋዳላይ ኮንካ ካድር ኮንካ ዓበይቲ ሰባት ኣኪብካ ትዛረብ እሞ ከም ሰቡ እዩ ማለት እዩ። ስለዚ ንዓበይቲ ምድፋር ሓሳቦም ተኣሽሙ ምግባር እዚ ኩሉ ከም ኣተሓሳስባ ንባዕሉ እቲ ናይ ምብራቕ ኣተሓሳስባ ሲ ጽልዋ ነይርዎ እዩ ማለት እዩ። ኣብ ኣበራርኣና ኣበራርኣና ናይቶም ሰባት ጥራይ ዘይኮነ ኣብ ባይታ እውን ከምዚ ዓይነት ጸገማት ፈጢሩ እዩ ማለት ሲ ነቲ ዝነበረ ኦርደር ቻለንጅ ክገብር ፈቲኑ እዩ ማለት እዩ። ዋላ ማሲ ክዕለኩም ኣነ ዝገበርክዎ እውን ማለት እዩ። ማዕረ ክንደይ እቲ ናይ ኮሚኒዝም ኣተሓሳስባ ከም ዝጸለወና ከም ምሳሌ ክኸውን ይኽእል እዩ። ኣብ ገዛና ማለት ናብ ብዛዕባይ ከይኸውን እንደ ዝፈርሕ ሓደ ሓደ ግዜ ግን ከም ምሳሌ ዝገበርናዮ ነገር ኣብ ገዛና በዓል ኣይስራሕን ነይሩ ማለት እቲ በዓል ዝበሃል ብኤርትራ ትዝክርዎ ኢኹም ማለት እዩ። ሕጂ ናተይ ፋሚሊ ማለት very religious family እዮም ነይሮም ማለት እዩ። ሕጂ በዓል ኣይድፈርን እዩ ኣይስራሕን እዩ። ሕጂ እዚ ከምዚ ዓይነት ኣተሓሳስባ ናይ ኮሚኒዝም ከዓ ተኣታቲና ንሕና ዝገር የለን ዝብል ገለ ማለት እንድዩ ንኣሽቱ። ሕጂ ሓደ መዓልቲ ሕጂ ነቦይ እንታይ ንብሎ ሓወይ ነይሩ ምዕባይ ማለት እዩ። ሕጂ ሲ ንምንታይ ኢና እዚ ኣሎ እቲ በዓል ከዓ ኣሎ በዓለ ወልድ ዝበሃል ማለት ዓብዪ በዓል እዚ ተኣሽሙ ኣሎ ኖ ንምንታይ ኢና ዘይንሰርሕ ንብሎ ማለት። ሕጂ ከምኡ ክንብል ከለና እቲ ዝደፍኣና ዝነበረ ሕጂ እዚ እዩ ማለት እዩ። እቲ ሃይማኖት ምኽባር እቲ ካልእ ማለት እዩ። ሕጂ ኣቦይ ግን ስማርት እዩ ነይሩ። እንታይ ይብለና? ኦኬ ሕራይ እንታይ ስለምንታይ ግን ክትሰርሑ ትደልዩ? በዓል ንምንታይ ክትሰርሑ ትደልዩ ይብለና ማለት እዩ። ሕጂ ንዓና ተመሊሱ ቻለንጅ ይገብረና። እንታይ ስለምንታይ እንታይ ስለ ዝጎደለኩም? ርኹባት እውን ስለ ዝነበሩ ማለት እዩ። ዓሲ ኣማናይ እንድዩ። ስለዚ ተን ንኣሽቱ ማለት ውሑዳት መዓልቲ ዋላ ንሰርሐንሲ ባሪኹ ይህበና። እንታይ ዝሰኣን ነገር ኣሎ? ሕጂ እንታይ ስኢንኩም ኢኹም እሞ ትሰርሑ? ደሓር ከዓ ሕራይ ኣብዚ ዓዲ በዓል ዝሰርሕስ ካብ ዓመት ናብ ዓመት ዝበልዕ ሰብ መምፁለይ ደሓር ድሕሪ ንዛረብ ኢልና ፈትሽና ፈትሽና ስኢና ከም ሃገር ሒጅና ማለት እዩ። ሕጂ እንታይ ክብል ዝደሊ ዘለኹ እቲ ነቲ ኖርም ሕጂ ማለት ኣብ ገዛና ኣብ ማይ ቤት በዓል ኣይስራሕን። እሱ እቲ ኖርም ብኡ ኢና ዓቢና ማለት እዩ። ኣብ ከምኡ ዓቢና ግን እቲ ናይ ኮሙኒዝም ኣተሓሳስባ ምስ ማለት እዩ ኣባና ወሪዱ ከማንሲ ነቲ ናይታ ቤተሰብ ናይታ ፋሚሊ ኖርም ትብሎ ማለት እዩ፣ ክብሪ ትብሎ ንዕኡ በዓል ዝኣክል ምድፋር ከማንሲ ከምኡ ቻለንጅ ክንገብር ፈቲንና ማለት እዩ። ፕራክቲካሊ ስለ ዝሓዘና ጥራይ። ምክንያቱ ኦኬ ዋት ፎር ዝብል ሕጅና ስማርት ማለት እዩ እምበር እቲ በዓል ምኽባሩ ከማን ኣይኮነን። ሕራይ በዓል እንድዩ ክኽበር ኣለዎ ገለ ከማን ኣይኮነን ነይሩ ማለት እዩ። ሕጂ ትሪኦ ኢኻ እቲ ብኡ ከምኡ ደረጃ ሲ እቲ ናይ ኮሚኒዝም ኣተሓሳስባ ከምኡ ጽልዋታት ከም ዝነበሮ እሞ ነቲ ናይ ቤተሰብ ክብሪ፣ ናይ ቤተሰብ፣ ናይ ዓዲ እቲ ምክብባር፣ እቲ ካልእ ከም ዝጸንሐ፣ እቲ ቫልዩ ሲስተም ንባዕሉ እንዳተለወጠ እንዳተለወጠ ከይድ ከም ዝጸንሐ ሓደ ካብቲ ዘዳኸመ ምዃኑ ምስቲ ገድሊ ሲ ነቲ እታ ንቡር ከባቢ ናይ ቤተሰብ ትበሃል ሲ ንዓ ኣዳኺሙ ኢለ ዘእተኽዎ ዓንተቦ ሓደ ኣካሉ እዩ እዚ ማለት እዩ። ምናልባት ሽዑ ግዜ ነበረን ናብዚ ገጽ ኣይከድኩን ማለት እዩ እምበር ኣካሉ እዩ ማለት እዩ። እዚ ከምዚ ዓይነት ኣተኣታትዋ ማለት እዩ። ግን እንታይ መስለካ ሆባይ፣ እቲ ሕብረተሰብ ብከምዚ ዓይነት ሲ ንነዊሕ ግዜ እንዲ ጸኒሑ ኣብ ሰራውር ደሙ ዝኣተወ ማለት DNA ናይቲ ሕብረተሰብ በቃ ከምኡ እዩ ማለት እዩ። ነዊሕ ዋላ እቶም ሕጊ እንዳባ ዝበሃል እኮ ክሳብ 800 ሕጊ ኣብቲ ከባቢ ዝዓበኽዎ ማለት ሕጊ እዚ ኣትከ ምምልጋእ እዩ ማለት እዩ። እሲ ካብ 800 ዓመት ንላዕሊ ዝጸንሐ እዩ። ብከባቢ ከማን ብዓዲ ግደፎ እሞ ንሱ ከዓ ንዝኾነ ህይወት ናይ ሕብረተሰብ መልሲ ኣለዎ። ማለት ንኩሉ ህይወት ናይ ሕብረተሰብ መልሲ ዘለዎ፣ ነቲ ዝነበረ ህይወት ዝገልጽ። ስለዚ ኣብ ሕብረተሰብ ኦርደር ማለት ስርዓት ፈጢሩ ሕብረተሰብ ነንሕድኡ ተሓባቢሩን ተሰማሚዑን ንክኸይድ፣ ብሰላም ብፍቅሪ ንክኸይድ ዝገበረ ማለት እዩ። እቲ ሕጂ ዝበልካዮ ሕጂ ዋላ ብእንዳታት ጥራይ ብከባቢታት ጥራይ ዘይኮነሲ ዋላ ኣብ ክልተ እንዳታት ኣብ ክልተ ከባቢታት ዝግበር ነገር ከማን ንዑ ኩሉ ነይርዎ እዩ ማለት እዩ። ጎደቦ ምስ ካልእ ብዙሕ ነገር ማለት እዩ ዝዓሊ ማለት እዩ። ድሓር እታ ቀንዲ ካብ ሕብረተሰብና ክንመሃራ ዝግባኣና ነገር ከማን እታ ዝበልካ ኮንፍሊክት ሪዞሉሽን፣ ግርጭታት ብኸመይ ትፈትሕ? እቲ ባይቶ ዝበልካዮ ከም ትካል ብጣዕሚ ኣገዳሲ እዩ። ምክንያቱ ኣብ ባይቶ ዝኾነ ጉዳይ እንድሕር ኣለካ ንስኻ ብሓይልኻ ብጣዕሽምኻ ኣይተብልን ኢኻ። ኣብ ባይቶ ዓዲ እዩ ዝወርድ ጉዳይካ ማለት እዩ። ስለዚ ኣብ ባይቶ ምስ ወረደ ከዓኒ ስለዚ ትካሰስ ማለት እዩ። ዳኛ ኣሎ። ስለዚ ምስ ዳኛ ትቐርብ፣ ዋሕስ ተክል፣ ዋሕስ ትኸል እዩ ዝብለካ። ጉዳይካ ፍስስ ኣፍስስ እዩ ዝብለካ። ሕጂ ጉዳይካ ምስ ኣፍስስካ መጀመርያ ቅድሚ ዝኾነ ነገር ምግባር ዳኛ እንታይ እዩ ዝገብር? እስኪ ዋላ ኣብ ቅርቡ ተኣሽሙ ምብፅሖም ከማን እስኪ ገለን ገለን ኮንኩም እስኪ ረኸብዎም እዩ ዝብል ማለት እዩ። ዓበይቲ ለባማት ክኢላታት ናይ ኮንፍሊክት ሪዞሉሽን ክእለት ዘለዎም ካብ ኮንፍሊክት ኦፍ ኢንተረስት ወፃ ዝኾኑ ከመይ ምዕቡላት ነይሮም መስለኩም? ሕጂ ዘመድ ወይ ዝበፅሖ ዓርኩ ገለ ኣብቲ ሕጂ ኣብቲ ሽምግልና ኣይተእትዎን ኢኻ። ምክንያቱ ኮንፍሊክት ኦፍ ኢንተረስት ስለ ዘለዎ። ሕጂ እቲ ዳኛ ወይ እቶም ዓበይቲ ዓዲ ኣለልዮም ሓቀኛ ፍትሐኛ ዝኾነ ሓቂ ዝዛረብ ኣብ ጎኒ ሓቂ ደው ዝብል ምስቲ ጉዳይ ርክብ ዘይብሉ ሰባት እስኪ ክስተን ክስተን ተጓራፊጦም ኣለዎ እሞ ርኸብዎም እዩ ዝበሃል ማለት እዩ። ሕጂ ብሽምግልና ዕርቂ እቲ ቀዳምነት ዝወሃቦ ማለት እዩ። ስለዚ ንዓ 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 ተባሂሎም ዓርቅዎም። ሕጂ እቶም ሰብ ጉዳይ ከዓኒ ኣብ ዕርቂ መኽሰብ ኣለዎም እዩ ማለት እዩ። ንስኻ ግደፍ፣ ንስኻ ግደፍ እዩ። እቲ ዕርቅሲ ንክልቴኻ እዩ ማለት እዩ። እታ ውሳኔ ንሓደ እያ ትኸውን ማለት እያ። ሕጂ ንስኻ ግደፍ፣ ንስኻ ግደፍ፣ ንዓ ከምዚ ከምዚ እዩ ዝበሃል ማለት እዩ። ሕጂ እንታይ መስለካ፣ ኣብ ግብሪ ከዓ ይውዕል ማለት እዩ። ከምኡ ከዓ ዝሰርሕ እዚ ፒር ፕሬሸር ነይሩ እዩ ማለት እዩ። ሕጂ ንስኻ ዕርቂ እንድሕር ኣቢኻ እቲ ሶሳይቲ ይነፅገካ እዩ። በቃ ስእልካ ትራብል ሜከር ኢኻ ትበሃል። በቃ እቶም ዝቐርቡኻ ዋላ ቤተሰብካ ከይተረፉ እዮም ተኣሽሙ ዝገብሩኻ፣ ተዓረቕ እዮም ዝብሉኻ። ምክንያቱ ተኣሽሙ ይኮነን። ስለዚ እቲ ሕብረተሰብ ንባዕሉ ኣይዞሌት ይገብረካ፣ ከም ትራብል ሜከር ይቆፅረካ። እዚ ከዓኒ ከቢድ ተኣሽሙ ነይርዎ ማለት እዩ። ካብ ሕብረተሰብ ምኽንያቱ እታ ህይወት ናይታ ዓዲ ትበሃልሲ ከምዛ ዝበልናያ እያ ማለት እዩ። ስለዚ ሲ ብዙሕ ነገር ኣሎ ማለት ሲ እንድሕር መዕገርገር እንድሕር ዳ ኮንካ ክትዋሰብ ከማን ኣይትኽእልን ኢኻ። መዕገርገር እዚ ተኣሽሙ ዋዕ ነገረኛ ትበሃል። ስለዚ ንዓኻ ኣይኮነ ንደቅኻ ኣማን ትልክም ማለት እዩ። ወፈራ ተገበርካ ሰብ ኣይመፀካን። ተኣሽሙ ብዙሕ ነገር ኣለዎ ማለት እዩ። ሕጂ እቲ ኮሌክቲቭሊ እቲ ዓዲ እቲ ባህሊ ኖርም ወግዒ ክንብል ከለና ነቲ ኩሉ እዚ ዝሓዘ እዩ ማለት እዩ። ስለዚ ሕጂ ኮንፍሊክት ሪዞሉሽን ሲ ኣገዳሲ ተራ ዝፃወት ዝነበረ ንስምምዕ ንሃርሞኒ ናይ ሕብረተሰብ ኣገዳሲ ዝፃወት ዝነበረ ኣቦታትና ከዓኒ ክኢላታት እዮም ነይሮም ኣብ ከምዚ ከዓ ማለት እዩ። እዚ ዝበልካዮ ሕጂ ትኽክል ትዕዝብቲ እዩ። እታ ዝበልካያ ብዙሕ ማለት ግደፎ ብምስዓብ ግራት ምስዓብ ገለ ምስዓብ ገለ መዝልካ ምጉናፅ መናእሽቱ ናእሽቱ ግደፎ ዓበይቲ እዚ ሞት ንምሳሌ ሰብ ምቕታል፣ ሰብ ምቕታል ሲ ኣብ ካልቸርና በቃ እቲ ዝኸፍአ ንሓደ ቤተሰብ ክወድቆ ዝኽእል ሓደጋ እቲ ዝኸፍአ ዝዓበየ ሓደጋ ሞት ማለት ሰብ ምቕታል እዩ ማለት እዩ። እንተቐተልካ ወየ ተተቐተልካ ወዮ ማለት ብኽልቲኡ። ስለዚ ከም ገለ እንድሕር እዚ ኣጋጢሙ ሬር እዩ ነይሩ። ከም ገለ እንድሕር ኣጋጢሙ ግን ከይሰፍሕ ከይዓቢ በቃ ዓበይቲ ዓድታት እዮም ኢዶም ዘእትዉ። ሕጂ ዓበይቲ ዓድታት እዚ ከዓ ናይቲ ዓዲ ጥራይ ኣይኮነን፣ ናይቶም ክልተ ዓዲ ንምሳሌ እቶም ዝቃተሉ ዘሎ ክልተ ዓዲ ወይ ካብ ክልተ ዝተፈላለየ ቀቢላታት ተኮይኖም ሕጂ እቶም ዓበይቲ ዓዲ ናይቶም ከባቢ ዘለዉ ካልኦት እውን ክኾኑ ይኽእሉ እዮም። ወይ ካብቲ ዓዲ ካብ ተዋፂኦም ግን ካልእ ይሕውሱ እዮም። ምክንያቱ ወዲ ዓዶም ስለ ዝኾነ ተኣሽም ገብሩ እቲ ከምኡ ክኸውን ስለ ዝኽእል ጎደቦ እዮም። መብዛሕትኡ ግዜ ዓበይቲ ኣብቲ ከባቢ ንምሳሌ ብወረዳ ደረጃ ዝፍለጡ ሰባት፣ ዓበይቲ ሰባት ተዛሪቦም ከስምዑ ዝኽእሉ ሓቀኛታት ዝኾኑ ማለት ተኣሽሙ ዘለዎም ሞራል ሃይ ግራውንድ ዘለዎም ሰባት ኣለሊኻ ኢኻ ሕጂ ተኣሽሙ ትገብር ማለት እዩ። ኩሉ ሰብ እዩ ከዓ ዝሰርሕ። ከምኡ ክፍጠር ከሎ ሕጂ ውይ እዚ ፀገም እዚ ተፈጢሩ ኣሎ ንዑ ተኣሽሙ እባ ግበሩ ተባሂሉ ከዓ ትዓርቕ ማለት እዩ። እዚ ጋርን ነብስን ዝበሃል ደኣኻ ትብሎ ከምኡ ሕጂ ብኢንተርማሬጅ ጌርካ ነቲ ደም ተንቅፆ ኢኻ ማለት እዩ። ሕጂ ከምኡ ስለ ዝኾነ እቲ ሕብረተሰብ ማለት ህይወቱ ብሰላም ክቕፅል ሰላም ክነብር የኽእሎ ነይሩ ማለት እዩ። እዚ ሕጂ እዛ ዝበልካ ዓባይ ትምህርቲ እያ ማለት 30 ዓመት ዝወደአ ኣብ መንጎ ክልተ ቀቢላታት ብምቅታል ዝነበረ ጉዳይ ኣብ ባይቶ ኮፍ ኢሎም ፈቲሖም። እዚ ሕጂ ዓብይ ዓብይ ኣብነት ክጥቀስ ዝግብኦ እዩ። ማለት እቲ ትራዲሽናል ኮንፍሊክት ሪዞሉሽን መካኒዝም ናይ ኤርትራዊ ከም ኣብነት ክጥቀስ ዝግብኦ ማለት እዩ። ኣገዳሲ እዩ። እሱ እዮም ኣቦታትና ከዓ እሱ እዮም ይገብሩ ነይሮም። እዚ ዓይነት መካኒዝም እዮም ኣፅኒሖምልና ማለት እዩ። ሕጂ ብከምኡ ስለ ዝፀንሐ ነቲ ዝነበረ ጎነፅ ማለት እዩ፣ እዚ ዝበልካዮ ማለት እዩ። ሕጂ እዚ ናይ ኮሚኒስት ኣተሓሳስባ ማለት እዩ። ክልቲኡ ውድባት ከምኡ ነይሩ ማለት እዩ። ኩሉ ዝዝክሮ እንዲኻ፣ ሓደ ዓዲ ከይድካ ቆበል ቆበል ኣልካ ነዞም ዓበይቲ ሰባት ምጉናፅ ካልእ እሱ እንዲሁ ማለት ናእሽቱ በስ ኮሚኒዝም ኢኻ በቃ ብኮሚኒዝም ተፀሊኻ ከምኡ እዩ ተኣሽሙ ኣይትሕዘሉን ኢኻ። ግን እዚ ሕጂ ከምዚ ዓይነት ነገራት ሲ እቲ ሕብረተሰብ ረዚስት ገይርዎ እዩ ከይገርመካ። ክሳብ ሕጂ ረዚስት እኮ እዩ ዝገብሮ ዘሎ እቲ ሕብረተሰብ ከይገርመካ። ነዚ ኩሉ በደል ነዚ ኩሉ ሕጂ ምንዋፅ ንብሎ ዘለና እቲ ሕብረተሰብ ረዚስት እዩ ዝገብሮ ዘሎ። ነዚ ስርዓት ዘተኣታተዎ እዚ ሕጂ ካልቸራል ኢንዶክትሪኔሽን ገለ ትብልዎ ዝነበርኩም ረዚስት እኳ ገይርዎ እዩ። ኣይተቐበሎን፣ ረዚስት ይገብሮ ኣሎ ማለት እዩ። ስለዚ ሕጂ ግዜ ማለት ከምቲ ዓንተዎ ዝበልኮ ማለት ኩሉ ነገር ከምኡ ክኸውን ኣይፅበን ኢኻ። ሓደ ነገር ተዘይገርካ ሚኒመም ዝበሃል ነገር ኣሎ ማለት እዩ ከምቲ ክንዕሎ ዝፀናሕና። ስለዚ ሕጂ ኣብቲ ሚኒመም እቲ ደረጃ ከይተበፅሐ ሕጂ ነቲ ህዝቢ ክንረድኦ እንድሕር ክኢልና ክምለስ ይኽእል እዩ ኣነ ዝብል ማለት እዩ። ስለምንታይ መስለካ? ሕጂ እንታይ ኢኻ ትገብሮ መስለካ? ማለት ኦፍ ኮርስ ኖ ከምቲ ዝበልካዮ ዲክቴተርስ ይመፁ ምሽ ንሶም ገዲፎሞ ዝኸዱ ብድሕሪኡ ተበታተነ ተበታተኸ ሕብረተሰብ እንደገና ንዕኡ ሪኮንስቲቱት ክትገብር እውን ዘይከኣለሉ ደረጃ ይብፃሕ እዩ ማለት እዩ። ሕጂ እቶም ትክእዎም ነቲ እቲ ዲክቴተር ምስ ከደ ዝትክእዎም ሓይልታት እውን ኣገዳሲ እዩ። ናቶም ባህሪ፣ ናቶም ኩነታት፣ ናቶም መንገዲ እውን ኣገዳሲ እዩ። ስለዚ ሕጂ ዛትስ ዋይ ዓንተቦ ዝብል ዝነበርኩ ነዚ ስርዓት ምልዋጥ ጥራይ ዘይኮነሲ ድሕሪ ስርዓትሲ ትካላት ክንሃንፅ፣ ኢንስቲቱሽንስ ክንሃንፅ እዩ ዘለና። ስለዚ ሕጂ እቲ ንገብሮ ለውጢሲ ስለ ለውጢ ጥራይ ዘይኮነሲ ኢንስቲቱሽን ክህንፀና ዝኽእል ለውጢ ክኸውን ኣለዎ ዝብሎ ዝነበርኩ ሕጂ ነዚ ኣብ ግምት እትየ ማለት እዩ። ስለዚ ሕጂ እንታይ እዩ ነዚ ከምዚ ዓይነት ፅቡቕ ነገራት ንብሎ ዘለና ካብቲ ካስተማሪ ሎው ናይ ኤርትራ ክንመሃሮ ንኽእል መዓት ነገር እዩ ዘሎ፣ መዓት መዓት ነገር እዩ ዘሎ። ስለዚ ሕጂ ነዚ ፅቡቕ ነገር እዚ ሕጂ ኢንስቲቱሽናላይዝ ምግባር እዩ። ስለዚ ሕጂ ኢንስቲቱሽናላይዝ እንድሕር ጌርካዮ ኣካል ናይቲ ኮንስቲቱሽን፣ ኣካል ናይቶም ትካላት፣ ድሕሪ ለውጢ ዝስርሑ ትካላት እንድሕር ደኣ ጌርካዮ እቲ ሕጂ ብቐሊሉ እቲ ሕብረተሰብ ናብኡ ክምለስ ይኽእል እዩ። እቲ ሚሞሪ ባተን ሲ ኢዝሊ ክትፀቅጥ ትኽእል ኢኻ፣ ናብኡ ክኸይድ ይኽእል እዩ። እቲ ትብሎ ዘለኻ ይርዳእኒ እዩ። ማለት ብኡ ዘይሓለፉ፣ እቲ ብዝሒ ናይ ሰብ፣ እቲ ዴሞግራፊ ንብሎ ዘለና፣ ኣብኡ፣ ብኡ ዘይሓለፉ፣ እዚ ኩሉ ክንብሎ ዝፀናሕና ድሕሪ ናፅነት ዝነበረ ብጣዕሽሙ ዝጀመረ፣ ከረምታዊ ማእቶት ዝጀመረ ሃገራዊ ኣገልግሎት፣ ተፈናቒሉ ካብ እቲ ንቡር፣ እታ ባህርያዊት ቤተሰብ ትበሃል ምኻዱ ንሱ ከይተማህረ፣ ናቱ ክብሪ ከይፈለጠ ዝኸደ ብዙሕ ሰብ ስለ ዘሎ እሞ እቲ ዲሞግራፊ ከዓ ንቅድሚት እምበር ንድሕሪት ዝኸይድ ስለ ዘይኮነ ሕጂ እሱ ከፀግመና ዶ ይኽእልን ኢኻ ትብል ዘለኻ። ግን ኣነ እንታይ እየ ዝብል መስለካ፣ እንድሕር ደኣኒ ኢንስቲቱሽናላይዝ ኣብ ምግባር ከፀግም ይኽእል እዩ። ምኽንያቱ ነዚ ኢንስቲቱሽን ፅባሕ ንግሆ ዝተኽሉን ንኮንስቲቱሽን ዝሃንፁን እዞም ሰባት እዚኦም እንድሕር ደኣ ኮይኖም ነዚ ቫልዩ እዚ ሕጂ ኣብ ግምት ከእትዉ ይኽእሉ ዶ ዝብል ሕቶ፣ ምናልባት እሱ ክንሓትት ንኽእል ንኸውን ማለት እዩ። ሕጂ እንታይ ኢና ክንገብር ዘለና? እንድሕር ደኣ ቀልጢፍና እዚ ክንገብሮ እንድሕር ደኣ ንኽእል እንድሕር ኮይንና ነዚ ንፈልጥ ሰባት ወይ ነዚ ዝፈልጡ ሰባት ብዙሓት ኣለዉ። ስለዚ ሕጂ ኣብቲ ኢንስቲቱሽን ኣብ ምትካል ይኹን ኣብ ኮንስቲቱሽን ኣብ ምህናፅ እዞም ሰባት እዚኣቶም ናቶም ታራ ክህልዎም ስለ ዝኽእል፣ እዚ ጉዳይ እዚ ኣካል ናይቲ ትካላት ናይ ኤርትራ፣ ማሕበራዊ ትካላት፣ ፖለቲካዊ ትካላት፣ ፍርዳዊ ትካላት ክኸውን ይግብኦ ኢሎም ከተኣታትዎ ስለ ዝኽእሉ፣ ነዚኦም ኣብ ሕግታትና ንኽህልዉ ምግባር እዩ ማለት እዩ። ሕጂ ብቐሊሉ ናብኡ ክምለሰሉ ዝኽእል እቲ ሕብረተሰብ ከዓ ክጥጥዕ ይኽእል እዩ። እቲ መጻኢ ከዓኒ ብሩህ ክኸውን ይኽእል እዩ በሃላይ። ግን ሊሚት ኣሎ ማለት እዩ። ሳምታይምስ እንድሕር ደኣ እዚ ግዜ ዝቕይር ሕጂ ትብሎ ዘለኻ ዳይናሚካዊ ሓይሊ እዚ ደፋኣይ ኮይኑ ጽባሕ ንግሆ ዋላ እቲ ስርዓት ተልገሰ እቲ ንዑ ዝትክእ ሓይሊ ካብኡ ዘይሓይሽ ክኸውን ይኽእል እዩ። ስለዚ እቲ ሕብረተሰብ ከዓኒ ሪቫይቭ ከይገበረ፣ ሪኮንስቲቱት ከይተገብረ ብኡ ክኸይድ ይኽእል እዩ። ጽቡቕ ኣለኻ። እዚ ፖይንት ኦፍ ኮንሰርን ማለት እዩ። ግን ኣብኡ ከይንበጽሕ ሕጂ ክንቀዳደም ይግባኣና። ሕጂ ዝንገብሮ ነገር ማለት ክንገብሮ ዝግባኣና ነገር ንገብር ኣለና ዝብል እምነት ኣለኒ ማለት እዩ። እምበር ተስፋ ኣለና። ኣነ ሕጂ ነዚ ስርዓት እዚ ኣልጊስካ እዚ ክብርታት ናይቲ ሕብረተሰብ ሪኮንስቲቱት ክግበር ይከኣል ምዃኑ፣ ኣካል ናይቲ ዝመጽእ ህይወት ናይቲ ሕብረተሰብ ክኸውን ይኽእል ምዃኑ ይረኣየኒ እዩ። ከምኡ እዩ ከኣ ትጽቢተይ። ስለዚ ንኸምኡ ንክንገብር ኣበርቲዕና ክንቃለስ ኣለና በሃላይ እየ ማለት እዩ። ሆፕፉሊ መሊሰልካ ክኸውን። ናብ ዝቕጽል ሕቶ ክንከይድ ንኽእል ኢና፣ ሕቶ እንድሕር ኣሎ። ሓሙሳር ኣለኻ ዶ? ታንክ ዩ ዶክተር፣ ጽቡቕ መልሲ። ግን ፎሎ ኣፕ ኮሽን ኣለኒ። ክሓተካ እየ ደሓን። ኣቡ ሳራ ምስ ሓተተ፣ ኣቡ ሳራ፣ ሓደ ሓደ እስከ ግበር። ኣቡ ሳራ ትሰምዕ እንተ ደኣ ዋላ ቀይሕ እዩ ዘለካ፣ ቀይሕ ክልብሰልካ እስከ ሪጋ ሓዝካ ግዜ። ኦኬ። እንታይ፣ ኦኬ፣ ኣቡ ሳራ ሬድ ኣለካ ማለት እዩ። Let me remove the red for you. ኦኬ። ሕጂ ሬድ ኦፍ ገይረልካ ኣለኹ። ክትሕዛ ትኽእል እያ። ኣቡ ሳራ? ይስማዕ ኣሎ? ኦኬ። የስ፣ ሕጂ ሒዝካ ኣላ። Go ahead. ኦኬ። ኦኬ፣ ታንክ ዩ። ጽቡቕ መግለጺ እዩ። ዶክተር ማይክ ግደፈሉ ክሳብ ንሱ ዝሓትት። ቁሩብ ኤኮ ትገብር ኣላ፣ ንስኻ ክትሕዛ ኣላ። ኣቡ ሳራ፣ ሓዛ ወዲእካ ኣለኻ። ጭጭ ይብል ኣሎ ሚክሮፎን። ኦኬ፣ ኦኬ። ሕጂ ጽቡቕ ኣለኻ፣ ቀጽል። ኦኬ፣ ሕጂ እውን ከይድካ። ሓዚ ግዜ። ኦኬ፣ ሕጂ ኸ? You back now። ሕጂ ኣለኻ። ኦኬ። ኦኬ፣ ጽቡቕ ሓፈሻዊ መግለጺ ዝወሃብ ነበረ። ብሕልፊ እንታይ ኢና ንጠምሮ ዘለና በቲ ምትእትታው ናይ ኮሚኒስት ሕግታትን ምስቲ ዝነበረ ናይ ባህሊ ሕግታትን፣ እቲ ሕብረተሰብ ኣልቦ ሕጊ ከም ኮይኑ ዝተረፈ ከምኡ ኢና ንገልጾ ዘለና። ግን ኣነ ቁሩብ እንታይ ሽሙ ኮንሰርን ዝገብረኒ እንታይ መስለካ ዶክተረ፣ እቲ ግዜኡ ዘምጽኦ ኩነታት ምናልባት ኣብ ግዜኡ ክጠፍእ ይኽእል እዩ። ሕጂ እንተ ደኣ ኣብ ሓቂ መጺና ማለት ንኣብነት ኣብ ኣከለጉዛይ ናቱ ናይቲ ሕብረተሰብ ሕግታት ኣሎ። ኣብ መታሕት ተኸድካ ከዓ ከምኡታት፣ ኣብ ሓማሴን ተኸድካ በብዓይነቱ እዩ ዘሎ። ግና እዚ doesn't mean እቲ ጀነራል እንታይ ሽሙ ናይቲ ሕብረተሰብ ናይ ኤርትራ ሲ ብሓደ ዓይነት ስማዕ ዘለኹ፣ ስማዕ ኣለኹ። እወ፣ ንሰምዓካ ኣለና። ጽቡቕ፣ ቀጽል። ኦኬ፣ ኦኬ። እንታይ ማለት እየ ኣነ፣ ጀነራል ሓደ ሕጊ ኮይኑ ስኒ ናቲ ምሉእ ሕብረተሰባት ዘማእክሎ ኮይኑ ኣይመስለንን ኣነ ነበረ። ንኣብነት እንታይ እዩ እቲ ሕጊ ዝመጽእ ዶክተረ፣ ካብቲ ውሽጢ ኣብቲ ናይቲ ኣብ ቁሸታት ይኹን ኣብቲ ባህላዊ ቦታታት ይኹን እሱ እዩ እቲ ቀንዲ እቲ ኮር ናይቲ ሕብረተሰብ። እቲ ከተማ ኣይኮነን። ከተማ ልክዕ ናቱ ቫልዩ ኣለዎ። እቲ ሕብረተሰብና ኣብቲ ገጠራት ዝካየድ ዝነበረ እሱ ንኣብነት ናይ ገዛእ ርእሱ ኣልይዎ። እቲ ሕብረተሰብ ባዕሉ መርሕነቱ ይመርጽ፣ ባዕሉ እዩ መርሕነቱ ዝመርጽ። ከምዚ ሕጂ ባዕሎም ኖሚኔት ገይሮምሉ ዘይኮነ ባዕሉ ለባማት ሰባት ይመርጽ፣ ዝመርሕዎ በቲ ሕጊ ገይሩ ዝመርጦም፣ እሱ ተማእዛዛይ ኮይኑ እሶም በቲ ሕጊ ዝርእይዎ ኣገባብ ይፈርዱ ማለት እዩ። ግና ካብኡ ሓሊፉ እንተ ደኣ ኣብ ዘይስምምዕ በጺሑ ትኺልካ ኣብቲ መንግስታዊ ትካል ዘሎ ሕጊ ናብኡ እዩ ዝኸይድ ነይሩ። እዚ እንታይ እዩ? ኣነ ሓንቲ ምሳሌ ክህበኩም። ሕጂ ድሕሪ ናጽነት ዝኾነ ኩነታት፣ ቅድሚ ናጽነት ሓደ ኣዕሩኽ ነይሮም ስኒ፣ ሓደ ወዲ ኣከለጉዛይ፣ ሓደ ወዲ ሓማሴን እዩ። እዚ ብገለ ተባኢሶም ስኒ ስቕ ኢልካ እንታይ ሽሙ ካይፈለጠስ ቀቲልዎ፣ ሓደ ሞይቱ ማለት እዩ። ሞይቱ፣ እዚ ሰብ እዚ ተኣሲሩ። ምስ ተኣስረ፣ እዚ ቀረባ ንዓይ ዘመድ ይኸውን። ምስ ተኣስረ፣ በቲ ሕጊ መንግስቲ ን20 ዓመት ድዩ ገለታት ተፈሪዱ፣ እዚታት ይካየድ ነይሩ። ኣዲስ ኣበባ ከይዱ፣ ስለዚ እንታይ ይፈልጥዎ፣ እቲ ባህሎም ስለ ዝፈልጥዎም፣ ሽማግለ ኣውፂኦም ንሓማሴን ኣብቲ ዓዲ ረሲዐያ እምበር ናብኣ ክኸዱ ናብቶም ቤተሰቦም ከምዚ ንገብር ኣለና ዝብል ሓሳብ ንዓይ ነጊሮምኒ ማለት እዩ። እዚ ደኣ ተኣሲሩ ተፈሪዱስ ወፂኡ እቲ ነገር ሰትል ኮይኑ ድዩ? እዚ ናይቲ መዋትን ቀታሊን እዩ ኢሎምኒ። ግና እታ ኣደ ይኹን እቲ ኣቦ እቲ ወዶም ዝሞቶም ገና መዓስ እሶም ስኒ ሳይኮሎጂካሊ ዕጉባት መዓስ ኮይኖም፣ ቀታሊ ወዶም ስኒ ካይረኣዩ ሱቕ ክብሉ ኣይክእሉን እዮም ብዝብል መቸም ኣዋፂኣ ሰብ ገንዘብ ይኸዱ ማለት እዩ። እቲ ዓዲ እዚኦም ተቐቢሎሞም፣ ብዓብዪ ዓጀባ ተቐቢሎሞም፣ እቲ ዝኾነ ኩነታት ከምዚ እዩ፣ ከምዚ ተባሂሎም፣ እወ ንፈልጥ እንዲና ተባሂሎም፣ ለባማት እዮም ኩሎም እቶም ዓዲ። ሕጂ ኢሎሞም፣ ሕጂ እቶም ናተይ ሕብረተሰብ ኣስላም እዮም ማለት እዮም። ሕጂ እቲ ዝኾነ ከዓኒ ኣብቲ ዝኸድዎ ዘሎ ዓዲ ክርስትያን እዩ ማለት እዩ። ሕጂ ምእንቲ ናይ መግቢ ኢሎም ገለታት ኢሎም ኣዋፂኦም እቶም ከዓ ገንዘብ እቶም ደቂ ዓዲ ኣብኡ ነተን ኣብኡ ዘለዋ ናይ ኣስላም ደቀባት እሰን መግቢ ክገብራሎም መደቀሲታት ኩሉ ተገይሩሎም ኣብኡ ሓዲሮም ማለት እዩ። ድሕሪኡ ዝኣኸለ ኮይኑ ድሓር እዚ ወድና ከምዚ ዝገበረ ከምዚ ዝገበረ ይቅረታ ንሓትት ገለታት ገለ መቸም ኣበሃህላ ኣሎ ናይቲ ሕብረተሰብ ከምኡ ይብዎ ማለት እዩ። ንሕና ደኣ ንፈልጥ መዓስ ፈትዮ ኮይኑ ቀቲልዎ መዓስ እንታይ ሽሙ መንእሰያት እዮም ነይሮም ተኸራርዮም እቲ ጉዳይ ከምዚ ኮይኑ ሽውን ወድኹም መዓት ፅቡቅ ረኺቡ ክንደይ ዓመታት ንእስነቱ ኣብ ቤት ማእሰርቲ ኣሕሊፍዎ ገለታት ተባሂሎም መቸም ድሓር እሞ እዚ እቲ ጋር እቲ ንፈልጦ ንሕና ዓድና ከምዚ ኢሎም እቲ ገንዘብ ኣውፂኦም እዚ ከዓ ናይቲ ጋር እዩ ይብሉ። ሕጂ እሶም እቲ ገንዘብ ጥቕልል ኣቢሎም ይቅረታ ዝኩሉ ካብ ርሑቕ ዓዲ መፂኹም ናባና ከምዚ ንክትገብሩ እዚ እቲ ክብረትና እዚ እቲ ስራይና ስለዚ እዚ ብናቶም ማሕላ ገይሮም እዚ ኣይንቅበሎምና ወድና ወድኹም እዩ ቀታላይ ወድና ተቐታላይ ወድና። እታ ኣደ ካብ ኔው ተሲኣ ከይዳ ነቲ ቀታላይ ከይዱ እንዲ ምስኦም ከይዳ ስዒማቶ ደሓን ኣጆኻ ዝወደይ ፈቲኻ ኣይኮንካን ትብል ብኡ ተሰዓዒሞም ተኣቢሎም ይመፁ ማለት እዩ። ኣነ እዚታት ኣይፈልጦን እየ ክትፈልጥ ኖ ኣነስ ኣብ ዓዲ እንግሊዝ እየ ዘለኹ እዚ ኩነታት እዚ ኣይፈልጦን እየ ሃገረሰብ ከዓ ኣይዓበኹ። ሕጂ እቲ ዝገርመካ እቲ ቫልዩ ናይቲ ዝነበረ ሕብረተሰብና እንታይ ዓይነት እዩ ነይሩ ውዝንዛት ከማን ተረዲእካ ምናልባት እዚኦም ኣብቲ ኢዶም ካብቲ መንግስቲ ናይ ኢሳያስ ከይዶም እንተኮይኖም ምናልባት ንዕኦም ማእሰርዎም ዛቱ ተረዲእካ ገና እቲ ሕብረተሰብ ገና እቲ ደም ኣሎ በሃላይ እየ ኣነ ኣሎ እቲ ሳይስኒ ኣሎ። ሕጂ ተመላሳይ እዩ ተመላሳይ እዩ ብሕልፊ እቲ ቁሸታትና ተተመሊሱ እዚ ባክ ቱ ቤዚክስ እንተ እዩ እቲ ዕላማ ክምለስ ይኽእሉ ኣብቲ ዝሮስ ክምለስ እዩ። ሕልፊ መን እዩ እቲ ሜን ኮር ናህና እቲ ቁሸታትና እቲ እሱ እዩ። ብድሕሪኡ እንታይ ሽም ስለዚ ኩሉ ግዜ ኣነ ኣይፈርሓሉን እየ በሃላ እየ። ከምዚኣ ምናልባት ከም ሓገዝ ተወሲዳ ኢለ እየ ፕሮፌሰር እምበር እቲ ትብሎ ዘለኻ ስኒ ብጣዕሚ ኩሉ ስለ ዘዕገበኒ ኣነ ብዙሕ ሕቶ የብለይን። And thank you ክካፈል ኢለ እየ ጥራሕ። Thank you. ኦ ኣባሴራ ቤላ ቤላ እምበሪ እዚኣ እንደ ደኣ ደልየ ደኣ ዓንተ ወከፍቲ ምእተዊ ከምኡ ኢለ ኩሉ ሰብ ሲ ዘዝፈልጦ እቲ ተኣሽሙ ሓሳቡ ከካፍል እሱ እዩ። ሕጂ እዚ ዝሃብካዮ ብጣዕሚ ከምቲ ዓንተ ሆባይ ዝበሎ ትዕዝብቱ ንስኻ ናትካ ትዕዝብቲ ነቲ ናይ ሎሚ ትምህርቲ ብጣዕሚ ሓጋዚ እዩ ማለት እዩ። ምክንያቱ እዛ ዝበልካ እታ ሓቂ ኣነ እውን እንታይ የብል ነይረ እታ መሰረት ናይ ኩሉ ሲ እታ ቤተሰብ እያ። እታ ቤተሰብ ትበሃል እታ ተርመን ክለሳዊ ቤተሰብ ዝበልክዋ እሳ እያ። ሕጂ በሰብካ ዓዲ ትቁሸት ትብሎ ዘለኻ ማለት እዩ። ናይ ዓዲ ባይቶ ከም ትካል መስጊድ ከም ትካል ቤተክርስትያን ከም ትካል ነናቱ ተራ እንታይ ከም ዝፃወት ሕጂ ነቲ ህፃን ዕሸል ካብ ከብድኡ ጀሚሩ ክሳብ ኖ ተወሊዱ ዝዓቢ እቲ ኩሉ መስርሕ ኮስኪሱ ዝዓቢ ከም ሰብ ማለት ሰብ ክውለድ ከሎ ሲ ናፃ ማለት እዩ። ኣእምሮ ሲ ምንም ዘይብሉ ጥርሑ እዩ ዝውለድ ማለት እዩ። ስለዚ ከም ሰብ ባህሪ ናይ ሰብ ሒዙ ክዓቢ ዝገብር ኮስኪሱ ዘዕቢ እታ ቤተሰብ እያ። ካበይ እያ ትጅምር ማለት እያ። ነብሲ ወከፍ ሰብ ማለት ሲ ወዲ ዓመት ምስ ኮነ እግሪ ምስ ተኸለ ኣብ ደገ ወፂኡ ጎድን የዕርኽቱ ምስ መሓዝቱ ክፃወት ከሎ እንታይ ይገብር እንታይ ይመሃር 4 ዓመት 5 ዓመት ምስ ኮነ መጓሰ ማሕሲ ጤል ምራኹት ምሕላው ይጅምር። ካብኡ ፍርዝን ምስ በለ ናብ ከብቲ ጤል ኸይድ ምስ መሓዝቱ ዝገብሮ እቲ ኩሉ እቲ ወግዕታት መርዓ በሎ፣ ሕጸ በሎ፣ እቲ ኩሉ ኣብ ነንሕዲኦም ዝገብርዎ ጸወታ በሎ፣ ኩሉ እዚ እኮ እዩ። እዚ ተዳማሚሩ እዩ ህይወት ንዓዲ ዝበሃል ማለት እዩ። ብዓዲ ደረጃ ዝኾኑ ከዓ እቶም ዝበልና ኣብ ባይቶ ዝግበር ከም ዝበልካዮ ሰባት እንድሕር ደኣ ተሰሓሒቦም እንድሕር ደኣ ተባኢሶም ኣብ ባይቶ እዩ ዝፍታሕ። ባይቶ ከዓ ከምቲ ዝበልናዮ መጀመርያ ዕርቂ እዩ። በቃ እቲ መፍትሒ ዕርቂ እዩ ዝኸይድ። ናብ ዳኛ ምስ ቀረቡ በቃ ክስቶን ክስቶን እስኪ ኣግልልዎም እዩ ዝበሃል ማለት እዩ። እስኪ ረእይዎም፣ እስኪ እንታይ እዩ። ስለዚ ብኣ ትውዳእ ማለት እያ። እንድሕር ኣብዮም፣ እንድሕር ዘይተወድአ ካብ ዓዲ ናብ ምስሌነ ትኸይድ ማለት እያ። ሕጂ ምስሌነ ከዓ ናቱ ተኣሽሙ ኣለዎ ማለት እዩ። ኣብኡ እንድሕር ክውዳእ ዘይከኣለ ሕጂ ብድሕሪኡ ናብ ወረዳ፣ ናብ ናይ መንግስቲ ተኣሽሙ ዝኸይድ ማለት እዩ። ሕጂ እሱ ፍርዲ እዩ። ከምዚ ዝበልካዮ ሕጂ ናይ ብሓቂ ኣገዳሲ ዝኾነት ምሳሌ ኢኻ ኣምፂኻ ማለት። ረእይዎ ሕጂ እቲ ናይ ኣቦታትና ኣገባብ ኣፈታትሓ ግርጭት ማዕረ ክንደይ ምዕቡልን፣ ማለት ግብራውን ምዃኑ እዩ ዘረድኣካ ማለት እዩ። ነቲ ሕብረተሰብ ዝገልጽ፣ ኣብቲ ሕብረተሰብ ዝሰርሕ ኣገባብ ምዃኑ እዩ ዘረድኣካ ማለት እዩ። ሕጂ ረእዮ እንደ ደኣኒ ተቓቲሎም ምሽ? ሕጂ ኣብ መንግስቲ ምስ ቀረቡ ንሓደ ኢኻ ይፍርዲ እዩ። ሰብ ቀቲልካ ምቕታል እንደይ ምቕታል እዩ ዘረጋግጽ ማለት እዩ። እዎ ቀቲልዎ። ሕጂ፣ ንኣብነት ኣገባብ ኣቃትላ ካልእ ተኣሽሙ ናይ ሞት ናይ ገለ ኣለዎ እቲ ሕጊ ማለት እዩ። ብኡ መሰረት 20 ዓመት ፈሪዶሞ። 20 ዓመት ተኣሲሩ። እታ ጉዳይ ግን ኣይተፈትሐትን። እሱ ሕጂ 20 ዓመት ምእሳሩ ነቲ መዋቲ ቤተሰብ ትርጉም የብሉን። መፍትሒ ከዓ ኣይኮነ ይቕበሎን። 20 ዓመት ተኣሲሩ ኢሉ ኣይውዳእን እዩ ማለት፣ ኣይትውዳእን እያ። ኣብ መንጎ እቶም ክልተ ቤተሰብ ዝግበር ርክብ ንሱ እዩ መፍትሒ ማለት። ዘይሩ ዘይሩ ረእዮ ሕጂ 20 ዓመት ተኣሲሩ ወፂኡሲ እዞም ሕጂ ረእዮ እቲ ልቦና ናይ ኣቦታትና። 20 ዓመት ወዲኡ እንድዩ ኣለዎ በቃ ተቐፂዑሉ እዩ ገለ ኢሎም ኣየበሉን። ኖ፣ ከምኡ ኣይኮነን። እንታይ ደኣ እቶም ቤተሰብ መወቲ ክንበፅሖም ኣለና። ስለዚ እምበኣር ከምዚ ንግበር። እቲ ልቦና ዝበሃል ረእዮ ንሱ እዩ። ከይዶም ከምታ ዝበልካያ ማለት እዩ ገይሮም እታ ጉዳይ ፈቲሖማ ማለት እዩ። ሕጂ እዚ ሰብ እዚ ካብኡ ንደሓር ናፃ ኮይኑ ክነብር ይኽእል ማለት እዩ። ንሶም ከዓ ብልቢ እዮም። ኣደ ሕጂ መዋቲ ሕሰቦ ወዳ ቀቲሉላስ ከይዳ ንቀታል ወዳስ ከይዳ ትስዕም። ረእይዎ ማዕረ ክንደይ ምዕቡል ምዃኑ እቲ ሕብረተሰብና ሲ ክነኽብሮ ይግባኣና። ካብዚ ኢና በቂልና ንሕና። እዚ ዓይነት ሕብረተሰብ እዩ ዘሎኖ። ምኽንያቱ እቲ ኩነታት ተረዲኦም ሲ ኣብ ውሽጢ ሕብረተሰብ፣ ሰላም ፍቕሪ ዝፈጥር፣ ካበይ ኣምጻቶ እዛ ኣደ? ኣብኡ ስለ ዝዓበየት ጥራይ እያ እምበር፣ ከምዚ ከማይ ስቕ ኢላ ፈቐዶ ኮለል ክትብል ዘይትፈልጦ ነራ ተትኸውን ወደይ ቀቲሉለይ ክመውት ኣለዎ እያ ትብል ማለት እዩ። ከምኡ ትገብርን እያ። እሱ ከዓኒ ይቕተል፣ ድሓር እቲ ሓደ ከዓ ቀትሎ፣ እቲ ሓደ ከምኡ ኢሉ ይቕፅል። ሕጂ እቲ ባእሲ ቀፃሊ ኮይኑ ኣብ ሕብረተሰብ ፀገም ይፈጥር ማለት እዩ። ሕጂ ርኢኻ እቶም ደቂ ዓዲ ናይዚኦም እንታይ በዓል ይፈልጥ ናቱ ጉዳይ ኣይበሉን። ወድና እዩ፣ ናይ ዓዲ ጉዳይ እዩ። ስለዚ ንሕና ተኣኪብና ከይድና ኣብቲ ዓዲ ክንበፅሕ ኣለና፣ ነቶም ሰብ ክንበፅሖም ኣለና ኢሎም። እቶም ዓዲ ከዓ ረእዮ። ኦ፣ ናይዚኦም ጉዳይ፣ ናይዞም እዚኦም እንታይ ንዓና ይምልከተና ኣይበሉን። ተቐቢሎም ኣጋይሾም ብግቡእ ተቐቢሎም ረእዮ እቲ ምቀባብላ ንባዕሉ ማለት እዩ። ንሱ እዩ ሕጂ እቲ ተኣሽሙ፣ እቲ ባህልና። እዚ ሕጂ ስቕ ኢሉ ዝመፀ ኣይኮነን። እዚ ህይወት ናይቲ ሕብረተሰብ ዝገልፅ፣ ባህሊ እዩ። ከምታ ዝበልካያ ከዓኒ፣ እዛ ኩላ እቲኣ ከዓኒ ኣበይ ተለዊሳ፣ ኣበይ እያ ትስንከት መስለካ? ኣብታ ቤተሰብ እያ። እታ ቤተሰብ ኣብኣ እያ ማለት እያ። ኣብኣ ዘየጥረኻያ ዓዲ ክትገብራ ኣይትኽእልን ኢኻ፣ ናይ ዓዲ ባህሊ ክትሕዝ ኣይትኽእልን ኢኻ። ናይ ዓዲ ባህሊ ዝሓዝካ ከዓ ናይ ከባቢ ባዕሊ ክትሕዝ ኣይትኽእልን ኢኻ፣ ናይ ሃገር ባዕሊ ክትሕዝ ኣይትኽእልን ኢኻ። እዚ ጥዑይ ቤተሰብ መሰረት ጥዑይ ሕብረተሰብ እዩ። ስለዚ እዚ ስርዓት ከማን ነዚ ኣፈሊጡ ነቲ ቤተሰብ ሕጂ ታርጌት ገይሩ ዘሎ ማለት እዩ። ስለዚ ቤተሰብ ናይ ኤርትራ ይመሓው ኣሎ ክንብል ከለና ሕብረተሰብ ናይ ኤርትራ ይመሓው ኣሎ ኢና ንብል ዘለና። ስለዚ ከመይ ጌርና ኢና እዚ ሕጂ ክንተኽሎ፣ ከመይ ጌርና ኢና ከም ዝጥጥዕ ክንገብሮ ኢና ክንዛረብ ዘለና፣ ስምብራቱ እዚ ንሪኦ ዘለና ማለት እዩ። ስለዚ ሕጂ እቲ ዝበልካዮ፣ ናይ ብሓቂ ኣገዳሲ እዩ። ብግብሪ ከዓኒ፣ እቲ ናይ ሕብረተሰብና፣ ኣነባብራ ኣካይዳ፣ እቲ ባህልን እቲ ሕግታትን ሲ ማዕረ ክንደይ ግብራዊ ምንባሩ፣ እሞ ነቲ ሕብረተሰብ ብሰላም፣ ብቕሳነት ዘንብሮ ምንባሩ ኢና ክንመሃር ንኽእል። ካብዚ ዝሃብካዮ ምሳሌ ዋላ ሆባይ እውን ቅድሚኡ ዝበሎ 30 ዓመት ዝገበረ ጉዳይ፣ ኣብ ባይቶ ኮፍ ኢሎም ክፈትሕዎ ምኽኣሎም፣ እዚ ኩሉ መዓት ምሳሌታት ኣሎ ከምዚ ክጥቀስ ዝከኣል። ስለዚ ኣብ ኩሉ ከባቢታት ናይ ኤርትራ ዝነበሩ ነቲ ከባቢ ዘመሓድሩ ዝነበሩ ሕግታት ናይ ብሓቂ፣ ወሳኒ ተራ ዝተጻወቱ፣ ንድሕሪ ሕጂ እውን ከም መጠረይ፣ ከም መበገሲ ክኾኑና ዝኽእሉ ማለት እዮም። እቲ ዝበልካ ከኣ ኣብ ቦትኡ እዩ። ንምሳሌ ሲ ብሃገር ደረጃ ሓደ ዓይነት ኣይኮኑን። ስለዚ ኣብ ኩሉ ክንጥቀመሎም ኣይንኽእል ኢና ዝበልካ ኣብ ቦትኡ እዩ። ግን እንታይ መስለካ፣ ኣብ ኩሉ ክንጥቀመሉ ንኽእል ነገር ኣሎ። እቲ ኩሉ ንጥቀመሉ ነገር እንታይ እዩ? ሕብረተሰብና ብሕግን ብስርዓትን ዝኸይድ ሕብረተሰብ ምዃኑ፣ ናይ ሕጊ ልዕልነት ዝፈልጥ ምዃኑ፣ ንሕጊ ተገዛኣይ ምዃኑ፣ እዚኣ ንኹሉ ኣብ ኩሉ ዓይነት ማለት ከባቢ ዘሎ ሕብረተሰብና፣ ትምልከት እያ። ስለዚ ሕግን ስርዓትን እንድሕር ደኣ ተኺልና ንሕብረተሰብ ዘገልግል ብሕግን ስርዓትን እቲ ሕብረተሰብና ክኸይድ ምዃኑ፣ ልዕልና ሕጊ የኽብር ምዃኑ ኢና ካብዚ ንመሃር ማለት እዩ። ደሓር ኩሎም እቶም ሕግታት ዝበሃሉ ኣብ ዝተፈላለየ ከባቢ ነቲ ናይቲ ከባቢ ዝነበረ ህይወት ዘንጸባረቑ እዮም። ደሓር እቲ ህይወት ናይዘን ከባቢታት ከዓ ተመሳሳሊ ስለ ዝነበረ ዝተመሳሰለ እዩ። ፍልልዩ ውሑድ እዩ ክኸውን ዝኽእል። ኣብ ገለ ገለ ከባቢ፣ ኣብ ገለ ዝያዳ ዝጸቅጥ፣ ኣብ ገለ ከዓ ኣብ ገለ እንተዘይኮይኑ፣ ብሓፈሻ እዚ ሕጂ ዝበልካዮ፣ እዚ ሕጂ ብጋርን ነብስን፣ ከምዚ ምክሕሓስ ዝበሃል ሕጂ ኩሉ ዝሰርሕ እዩ ማለት እዩ። እዚ ሕጂ፣ ምናልባት፣ እንታይ ዓቐን ኣለዎ፣ እንታይ ተኣሽሙ ኣለዎ ክፈላለ ይኽእል ይኹን፣ ግን ከም ካንሰፕት፣ ከምኡ ጌርካ ምድዓዓስ፣ ከምኡ ጌርካ ምእላዩ ግን ኣብ ኩሉ ዝሰርሕ እዩ። ደቀቕቲ ዝኾኑ ምናልባት ክፍልሉ ይኽእሉ እዮም። ኣብ ገለ፣ ብመርዓ፣ ንምሳሌ ዝምልከት፣ ሕጂ ሕጊ ኣብ ከመ ምልጋዕ ሕጂ ዝያዳ ንደቂ ኣንስትዮ ይጣበቕ፣ ይብል ማለት እዩ። ኣብ ካልእ ፍልይ ዝበለ ነገር ክህሉ ይኽእል እዩ። እዚ ግን ክጻበብ ዝኽእል ደሓር ተኣሽሙ ክኸውን። ዳሕራይ ከዓኒ ኣብ መጨረሻ እኮ፣ ብሕጊ ማለት ንኤርትራ ዘገልግል፣ ብሃገር ደረጃ ዘገልግል፣ ህንጻ ሕጊ ምስ ተገብረሲ፣ ብግብራውነቱ እኮ ኣብቲ ከባቢ እዩ ዝትግበር ማለት እዩ። ስለዚ እቲ ከባቢ ዝትግበር ነገራት ነዚ ከባቢ ህይወት ዝገልጽ ዘመሓድር ዓድታት ሲ፣ ባዕለን ክመሓደራ፣ እንድሕር ኢልካ፣ ናይ ዓድታት ሽማግለ ባዕለን ክመርጻ፣ ባዕለን ክመሓደራ እንድሕር ኢልካ፣ እቲ ጉዳይ ናይቲ ዓዲ እኮ ኣብቲ ሃገር ደረጃ ኣይበጽሕን። ኣብታ ከባቢት እያ ትውዳእ። ስለዚ ናይታ ከባቢት ከዓኒ ናይ ባዕሎም ኣካይዳ መንገዲ ስለ ዘለዎም፣ ምስቲ ብሃገር ደረጃ ዘሎ ሕጊ ዝጋመጽ ኣይኮነን። ኣብ ውሽጢ ግን ናቱ ፍሌክሲቢሊቲ ሃልይዎ ንዑ ክትግበር ስለ ዝኽእል፣ እዚ ኣገዳሲ እዩ ማለት እዩ። ስለዚ ናብኡ ክንምለስ ነዚ ክንጥቀመሉ ዘኽእለና ብሃገር ደረጃ ነዚ ዝሓቁፍ ኣካይዳ ኣተሓሳስባ ክህሉ ጥራይ እዩ ዝድለ እምበሪ፣ እቲ ኣብ ዝተፈላለየ ከባቢ ዝተፈላለየ ምንባሩ ጸገም ዝፈጥር ኣይኮነን ማለት እዩ። ሃርሞናይዝ ክትገብሮ ትኽእል ኢኻ። ዝሓሸ፣ ማለት ተመሳሰለ ኮይኑስ፣ ዝተፈላለየ እንድሕር ኣሎ ኮይኑ፣ ኣየናይ ሓይሽ ኢልካ ከማን እቲ ዝሓሸ ክትወስድ ትኽእል ኢኻ። ድሓር ምስቲ ከባቢ ሕብረተሰብ ክትዛረበሉ ትኽእል ኢኻ። ስለዚ እቲ ሕብረተሰብ እውን ካብቲ ናቱ ዝሓይሽ እንድሕር ኣሎ ኮይኑ ክጥቀመሉ፣ ጸገም ዘለዎ ኮይኑ ኣይስምዓንን። ስለዚ፣ ሃርሞናይዝ ምግባር እውን ኣየጸግምን እዩ በሃላይ እየ። ግን እቲ ኮንትሪቢሽንካ ግን ከመስግን ይደሊ፣ ከምኡ እዩ። ስለዚ ካልኦት እውን ከምኡ ተመክሮታት እንድሕር ኣለኩም ተመክሮታትኩም ክትገልጹ፣ ጽቡቕ እዩ። ነቲ ዲስካሽን የህጥሮ እዩ። እታ ዝበልካያ ግን ነታ ክብላ ዝወዓልኩ ተራግዓ፣ መሰረትና ቤተሰብ እዩ። መሰረት ህላዌና፣ መሰረት ቅርጽና፣ መሰረት ቀጻልነትና ቤተሰብ እዩ። ስለዚ ጥዑይ ቤተሰብ እንድሕር ዘየለ ጥዑይ ሕብረተሰብ ክህሉ ይኽእል። ስለዚ ጥዑይ ቤተሰብና ከዓኒ ይዳኸም ስለ ዘሎ፣ ይበታተን ስለ ዘሎ፣ እዚ ጉዳይ እዚ ከሰክፈና ይግብኦ። እዚ እንድሕር ቀጺሉ፣ እቲ ዓድና ንብላ ዘለና ክትህሉ፣ እቲ ሕብረተሰብና ንብሎ ዘለና ክህሉ እውን ስለ ዘይኮነ፣ ሕጂ ግዜ ዝህብ ኣይኮነን። ነዚ ነገር እዚ ንምእላይ ክንቃለስ ኣለና ዝበልናዮ ንሱ ስለ ዝኾነ እዩ እመኒ፣ እቲ ዝበልካ፣ ቅቡልን ኣገዳስን እዩ። የቐንየለይ ክብል ይደሊ ማለት እዩ። ናብ ዝቕጽል ሕቶ ክንከይድ ንኽእል ኢና።